ኣለኹ ዶ ኣነ? እስማዕ ዶ ኣለኹ ኣነ? ኦኬ፣ ኣለኹ። ታንክ ዩ። እወ፣ ኣነ ኣይጸላእኽዎን። ሕጂ እቲ ዘይመጽለየይ ከኣ እንታይ እዩ? ጽቡቕ ዝዛረብ ኣሎ። መጀመርታ ኣለኹ ዶ እሞ ድገሙለይ እሞ ሓንሳብ ድገሙለይ እንተለ። ኣለኹ ዶ? I think ኣብ ሳልሳይ ሪጋ ነርካ መስለኒ ፈንቅል። ጁጁ፣ ናተይ ጌጋ ድያ ዝርኢ ነይሩ። ኣታ በጃኻትኩም ሪጋ ይፈልጠ ኣነ፣ ናታትኩም ሪጋ ረኣዩ። ንዑ ኢለ ከማን ወሪደሉ ነቲ ወዲ። እምበር ሪጋይ ድሕሪ ባዜት እየ ነይረ ኣነ፣ ብራዘር። ድሕሪ ባዜት ነይረ ኣነ። ግን ሪጋይ ስለ ዝበለ እየ ወሪደሉ። ኦኬ። ኤኒወይ፣ ደሓን። ኣሎ ድዩ ሪግኡ ዝበለ ሰብ ክሕልፎ ሕጂ እውን? ጸገም የብለይን ኣነ። I have time። ግዜ ኣለኒ። ክሕልፎ ድሕር ግዜ ኣለኩም ኮይኑ ወይ ክቕጽል። ኦኬ። እንታይ ተረዲአ፣ ኣነ ኣይጸላእኽዎን። ጽቡቕ ሓሳባት እዩ ኣቐሚጡ። ኣብቲ ናይ መወዳእታ ግን ሕጂ እቲ ባዚ ዘቐመጥካዮ፣ ብዛዕባ እቲ ዝበልካዮ፣ ስምዓኒ፣ ካብ ኩሉ ኣውራጃታት ገበነኛታት ኣለዉ። ካብ ኩሉ ኣውራጃታት ገበነኛታት ኣለዉ። ካብታ ሕጂ ክትጽውዓ ዘለኻ ዓድኻ፣ ካብታ ሰሳሕ ዝበልካያ፣ ካብኣ እዩ ኣብርሃ ካሳ። ኣብርሃ ካሳ ካብ ሰሳሕ እዩ። እቲ ደቀምሓረ ትብሎ ዘለኻ ዓዲ እውን፣ ክልቴና ዳርጋ ኣንጎሎ ይትኸውን ኢና፣ ዓደይን ዓድኻን ማለት እዩ። ኣነ እውን ወዲ ቀይሕ ኮር እየ፣ ወዲ ዓላ እየ። ብበዓል ኣብርሃ ካሳ ብቤተሰቦም ከይተረፈ ዝወደብዎም ሰባት ከም ዘለዉ ኣይጠራጠርን እየ። ተረዲኻ? ኣብዚ ከባቢ ዘይተኣደነ ጃሱስ ከም ዘሎ እፈልጥ። መብዛሕቶም ሓደ ብሓደ እውን ኣስማቶም ክጽውዓልካ ክእል እየ። ገሊኦምስ ዳርጋ ብፋሚሊ ወረ፣ ዳርጋ ብፋሚሊ ዝሓዝዎ ኣለዉ። ሕጂ ኣብቲ ሓማሴን ከኣ ከምኡ እዮም። ኣብርሃ ካሳ ንዓይ ይውክል ድዩ? ኣይውክልን እዩ፣ ኣይውክልን እዩ። ጠቕላላ ኣይውክልን እዩ ንዓይ። ነኮሎጉዛይ ከኣ ክውክል ዓተብሉን፣ ዓቕሚ እውን የብሉን ክውክል። ወዲ መምህር the same thing፣ ውጩ the same thing። ሓማሴን ውክሎ ኣይውክሎን እዩ። እዞም ሰባት እዚኣቶም ግን ምስዚ ስርዓት ብኾይኖም ገበን ገይሮም ዶ? እወ ገበን ገይሮም። ገበነኛታት እንድዮም። ከመይ ገይሮም ክወፁ ካብቲ ናቱ ዓንኬል? ብኸመይ ክወፁ ክእሉ ካብቲ ናቱ ዓንኬል? ክወፁ ይክእሉን እዮም። ገበን ዝገበሩ እዮም። ጥፍኣቶም ምስ እዩ። ወዲ መምህር ትብል ነርካ፣ ወዲ መምህር ስንኩላን ቀቲሉ ትብለኒ ነርካ። ወዲ መምህር ንዓይ መርሓ ክፍሊ ሰራዊተይ ንግሆ ነይሩ ብእስያስ። ኣያይ እንተዘይኢሉ ንግሆ ንግሆ ጽፋዕ ነይሩ። ከምዚ ዓይነት ዝዓይነቶም ሰባት ክትገልጾም እንድሕር ክኢልካ ዝግለጹ ሰባት ኣይኮኑን። እዞም ሰባት እዚኣቶም ምስኡ ደም ዝገበሩ እዮም። ንኩሉ ሕብረተሰብ ከዓ ዝውክሉ ሰባት ኣይኮኑን። ብውልቆም ተሓተቲ እዮም፣ ተሓተቲ እዮም። እቲ ካልእ ንብሎ ግን ኣውራጃዊ ጥርናፈ ግን ግቡእ እዩ፣ ግቡእ እዩ። እንታይ ዲኻ ክትትክል ትብል ዘላ? ሕጊ ክትከል፣ ቅዋም ክትከል እንዲ ዝበሃል ዘሎ ኣብ ኤርትራ። እወ፣ ተኽሊ እንታይ እዩ? ህዝቢ ወካሊኡ ንክፅውዕ ዶ ኣይኮነን? ህዝቢ ወካሊኡ ንክቕውም ዶ ኣይኮነን? እወ፣ ወካሊኡ ካብ ምንታይ ድዩ ክቕውም ህዝቢ? ካብ ከባቢኡ እኮ ክውክል። ስለዚ እቲ ናይ ኣውራጃታት ህላወ ኣገዳሲ እዩ፣ ኣገዳስነት ኣለዎ። ብኡ መንገዲ እዩ ሃገር ወካሊኡ ዘቕውም። ካብ ወረዳ ጀሚርካ ማለት እዩ። ካብ ወረዳ፣ ኣውራጃ፣ ከምኡ እንዳበለ ከይድ ናብ ሃገር ሓልፍ። ሕጂ እቲ ጥርናፈ፣ ኣውራጃዊ ጥርናፈ እንተሃለወ ጸገም ኣይኮነን። ኣውራጃዊ ጥርናፈ ክተልዕሎ እንከለኻ ግን ኣለዓዕላ መንገዲ ኣለዎ። ንሓደ ኣውራጃ ዘጥቅዕ ወይ ንሓደ ኣውራጃ እንዳጸረፍካ ወይ ንሓደ ኣውራጃ መጋበርያ እንዳገበርካ ዘይኮነ፣ ከም ህሉ ግን እቲ ኣውራጃ ክህሉ ባህርያዊ እዩ። ንሱ እንተዝህሉ ከማን ሓንቲ ለይቲ ምሓደረን ስርዓት ተነጺሉ ጠጠው ምበለ ክገርመካ። እቲ ሰራየ፣ እቲ ኮሎግዛይ፣ እቲ ሓማሴን፣ እቲ ሰምሃር ዝጥርነፍ ነይሩ፣ ሓንቲ ለይቲ እውን ኣይምሓደረን። ወካሉ እዩ ጠጠው መበለ ነይሩ። እቲ ህዝቢ ወከልቱ እዩ ንቕድሚት ዘምርሕና፣ ብወከልቱ መንገዲ ከዓ ንቕድሚት ወፂኡ ከዓ ክዘራረብ ይኽእል እዩ። ሕጂ ኣብዚ ግን ሰባት ነዚ ክርእዩ እንከለዉ ውሕውሕ ዝብሉ ሰባት ኣለዉ። እዚ ካብቲ ስርዓት ዝፍለ ኣይኮነን። እቲ ስርዓት ኩሉ ግዜ ዝጉስጉሰሉ፣ ን40 ዓመት ዝጎስጎሰሉ ኣውራጃዊ ጥርናፈ፣ ኣውራጃዊ ጥርናፈ። ንምንታይ ከምኡ ዝብል ዘሎ ኣውራጃዊ ጥርናፈ? ህዝቢ ኤርትራ ብኣውራጃ ተጠርኒፉ ዝተሃራረመ ኣሎ? የለን። ንዕኡ ግን ነጺላ ስለ ተኣልዮ፣ ነታ ዝደልያ ዘሎ ዕላማ ነጺላ ክትኣልዮ ስለ ትኽእል፣ ንሳ እያ ትግበር እምበር። ስማዕ እስኪ፣ ኣብ ህዝባዊ ግንባር ክትስለፍ እንከለካ ከመይ ዲኻ ተሰሊፍካ? ኣነ ናይ 90 እየ ተሰሊፈ። ሸውዓተ ሹት እዩ ኦርኒካ ትምላእ። ዓድኻ፣ ወረዳኻ፣ ኣውራጃኻ፣ የዕሩኽትኻ ከይተረፉ፣ ደቂ ምንታይ ዓዲ ምዃኖም፣ ክንደይ ምዃኖም ኣዕሩኽትኻ ከይተረፉ፣ በዓል መን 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 ይበሃሉ ከይተረፈ፣ ሱር መሰረትካ እዩ እቲ ስርዓት ኦርኒክ ዝሕዘልካ። ስቕ ኢሉ ኣይኮነን ዝሕዘልካ። ዋላ እዚ ኮሚሽን ሪፈረንደም ክበሃል እንከሎ፣ እዚ ናይ ሪፈረንደም ክበሃል እንከሎ፣ ቆፀራ ናይ ህዝቢ ኢሉ ብቀዳማይ ዙር ገይሩ ዝቆፅሮ ነበረ፣ መሰረት ትውልድኻ እዩ ዘረጋግፆ ነይሩ። መሰረት ህላወኻ እዩ ዘረጋግፅ ነይሩ ንሱ እቲ ስርዓት። እወ፣ ዓጀውጀው፣ ሕጂ ዓጀውጀው ክትብል ዘለኻ። ድሓን ሪጋ ጥራሕ ሓዙ፣ እቲ ዓጀውጀው ድሓን ክንሪኦ ኢና። ሕጂ ኣውራጃዊ ጥርናፈ ክህሉ ባህርያዊ፣ መወዳእታ ከዓኒ ሕጊ ክንተክል ተኮይና ከዓ ናብኡ ኢና ክንከይድ። ዘይኮነ ዘይኩንልና። ሕጂ ኣብቲ ዝብሎ ነበረ ኣነ ኣይፀላእኹን፣ ብትኽክል እዩ ኣቐሚጥዎ። ስለዚ እቲ ኣውራጃዊ ጥርናፈ ግን ንሓደ ኣውራጃ ኣይተንክፍ እምበር፣ ዋ፣ ሰራየ ከም ሰራየ እንተተጠርኒፉ ግቡእ እንድዩ። ኣኮሎ ጉዛይ እንድሕር ተጠርኒፉ ግቡእ እንድዩ። ሰምሃር ግቡእ እንድዩ። ሓማሴን ግቡኣ እንድያ። ፅባሕ ንግሆ እንታይ ድያ ክትተክል? ሕግን ቅዋምን እንድዩ። ንሱ እዩ። ሕጂ ንሱ እየ ክብል ዝደሊ ኣነ። እቲ ኣብኡ ፅቡቅ ኣሎ፣ ኣነ እውን ንሱ እዩ እምነተይ። ኣብቲ ናይ ካልእ ዝበሎ ግን እንታይ ክንዛረብ ንኽእል? ኣብቲ ንሱ ዝብሎ ነበረ፣ እዋ፣ ስማዕ ኣሎ፣ ሎሚ ጎሊሑ ይረአ ኣሎ። ኣድሓኖም ሰበይቱ ኣብ ኣስመራ ድላያ ክትገብር እንድሕር ኮይና፣ እዋ፣ ሰይቲ ጴጥሮስ ሰሎሞን እንታይ ኮይና ድያ ካብዚ ዓዲ ብዋሕስ ናይ ሚካኤል ከይዳ ዶ ኣይኮነትን ኣብ እንዳ ሃይን እትይዋ ዘሎ? ናይቶም ካልኦቶም ዘለዉ ኣንስቲ ኸ ይልምና ዶ ኣይኮናን ዘለዋ ኣብ ፅርግያታት? ብሓገዝ ናይ ቤተሰበን ገለመለን ዶ ኣይኮናን ዝነብራ ዘለዋ? ከመይ ገይሩ ንሳ ሓለፋ ግበረላ? ብኸመይ ሓለፋ ግበረላ ንሳ? ናይ ኩላቶም እንድሕር ርኢናዮም ናይዞም ተቃወምቲ ንብሎም መብዛሕቶም ኣብ ልመናን ኣብ ገለን እየን ኣትየን። ኣብ ከምዚ እየን ኣትየን። ስለዚ ንሱ እዩ እቲ ዝብሎ ነበረስ ትኽክል እዩ እየ ዝብሎ ኣነ። ካልኣይ ኣብ መንጎ ደንበ ተቃውሞ ናይ ኢትዮጵያ ዝብል፣ እዚ ደንበ ተቃውሞ ኣብ ኢትዮጵያ እንታይ ይሰሪሑ? እንታይ ይሰሪሑ? ደንበ ተቃውሞ ኢትዮጵያ ናይ ኤርትራውያን ኣብ ኢትዮጵያ እንታይ ይሰሪሑ? ስምዑ ኣሕዋት፣ ባይቶ ተባሂሉ ኣብ ኣዋሳ ክትከን ከሎ ሓደ ሰብ ከም ውድብ ኣትዩ፣ ኣነ ዝፈልጦ ክልተ ሰብ ከም ውድብ ኣትዮም፣ ኣርባዕተ ሰብ ከም ውድብ ኣትዮም፣ ሽዱሽተ ሰብ ከም ውድብ ኣትዮም። እዚ ላግፃታት ክግበር እንከሎ ስማዕ ዶ፣ መንግስቲ ኢትዮጵያ እኳ ብቃልሲ እዩ መፅዩ። ስቕ ኢሉ ኣይኮነን፣ ብመንግስቲ ብምርጫ ኣይኮነን መፅዩ። ብቃልሲ ልክዕ ከም ሻዕብያ እንዳተጋደለ ዝመፀ እዩ። ድሕር ደልይዎ ሲ ከመይ ገይሩ የቃልሰካስ ኣይጠፍኦን እዩ ክብለካ ስለ ዝደለኹ እየ። ኣይጠፍኦን እዩ። ካልኣይ ከ ተመሳሳሊ ነገር ይረአ። ብኢትዮጵያ እቶም ኣባት ኣርበኛ ዝበሃሉ ክንደይ ግዜ ንዓዶም ክሰልኩ ኣብኣ ተታሒዞም ተደምሲሶም፣ ሓደ ግዜ 300 ተደምሲሶም ኣብኣ፣ እንደገና ደጊሞማ ተደምሲሶም ኣብኣ ፀኒሖም ሒዝዎም። እወ፣ እዚ ደንበ ተቃውሞ ኸ ልዕሊ 10 መጥቃዕቲ ገይረ ኢሉ ኣውጁ። ኣብዚ ፅሑፍ እዚ ኣሎ፣ ኣብ ተጎርባን ኣብ ገራግርን ተፃሒፉ እዩ። መጥቃዕቲ ገይረ ብፀሮና ብል ሓደ፣ ሓደ ብቁኒቶን ቁኒቶን ገይረ ብል፣ እቲ ሓደ ብስመጃና ገይረ ብል። እዋ፣ መጥቃዕቲ እንድሕር ናይ ውድባት እንድሕር ኣሊኹም ኣብዚኣ ክትመፁ ትኽእሉ ኢኹም። ሕጂ ምሳይ ክትካትዑ ትኽእሉ ኢኹም። ኣነ ብፅፉፍ እየ ዝፈልጦ። ከይደ ብፅፉፍ ብልክዕ መፅናዕቲ እየ ኣቐሚጠ። ኣብዚኣ ኮንኩም መፂኹም ክትምክቱ ትኽእሉ ኢኹም። ሕጂ ምሳይ መን ተታሒዙ፣ መን ከይዱ፣ መን ኣሎ፣ ግልፂ ብግልፂ ክዛረቦ ክእል እየ። ሓደ ዝተዓወተት ውድብ የላን። Believe or not፣ እትው ክብላ እንከለዋ ተታሒዘን ይኸዳ። እትው ክብላ እንከለዋ ተታሒዘን ይኸዳ። ሓንቲ ተኩሳ ኣብ ውሽጢ ኤርትራ ተዓወተት የላን። ብጀካ ሓንቲ ናይ ሳሆ። ናይ ሳሆ ከዓኒ ሓንቲ ሕጊ በቲኻ ኣትያ። That's it። ንሳ ብንሳ ዝገበረታ ከዓ ፅፍፍቲ፣ ፅፍፍቲ ወፅያ። ካልእ ግን እትዋ እንከለዋ ሓደ መጀመርታ እቲ መጥቃዕቲ ክትገብሮ እንከለኻ ኩሉ መፅናዕቲ ትገብሮ። እቲ ልዕሊ ወርሒ፣ ልዕሊ ክልተ ወርሒ ገብሮ ነይሩ ውሽጢ። ከምኡ ገይሮም ኣብታ ናይ መጥቃዕቲ መዓልቲ ክኣትዉ እንከለዉ ኣብ ኣኽቢቡ ፀንሖም ይሕዞም። 84 ተታሒዞምኹም ኣለዉ እዞም ውድባት። ኣበይ ኣለዉ? ኣብታ ባሊነኪ ቦርቦሬላ ኣስመራ ኣብኣ ተታሒዞም ኣለዉ። 84 ምሩኻት ኣለኩም ካብ ኩላትኩም። ስለምንታይ? ስለምንታይ ንዝብልከ መጥቃዕቲ ክግበር፣ ኦኬ፣ ንውሽጢ ኤርትራ ክትኣቱ እንከለኻ ውድብ ኢኻ፣ ኖ? ናትካ ውድብ ኢኻ። ከም ውድብ እቲ ትገብሮ ብፅፈት ኢኻ ክትሕዞ ዘለካ፣ ኖ? ኣይኮነ? ናይ መወዳእታ ናብቲ መጥቃዕቲ ክትኣቱ እንተኾንካ ግን ብሕጊ መሰረት እየ። ንናይ ካርታን ሓበሬታን ናይ ሰሜን ጦር ናይ ኢትዮጵያ ብምልእታታ ትገብራ ምሽን ክተቐምጠሉ ኣለካ። ክትኣቱ ትኾንካ ክተጥቅዕ፣ ክትኣቱ ንውሽጢ ኤርትራ ክተጥቅዕ ትኾንካ ነቲ ናይ ካርታን ሓበሬታን ናይ ሰሜን ጦር እዚ ናይ ኢትዮጵያ ብትኽክል ክተቐምጠሉ ኣለካ። ንስኻ ከይገበርካ ኣይትኣቱን ኢኻ። ንሱ ጎሄድ ክብለካ ኣለዎ። ንሱ ጎሄድ ምስ በለካ ኢኻ ክትኣቱ። ድሓር ከምኡ ጌርካ ክትኣቱ እንከለኻ ጎሄድ ክብለካ እንከሎ ኸ በየናይ ብቕዓት እዩ ከምኡ ዝብለካ ዘሎ ንሱ? እቶ ዝብለካ ዘሎስ ቀሊል ኣይኮነን። ናይ ሰሜን ጦር ናይ ብምሉእ እዚ ናይ ካርታን ሓበሬታን ጎ ኺድ ኣጥቅዕ ክብለካ እንከሎ እቶም ከ እንታይ ድዮም? ሓኪም የብሎም፣ ናይ ጦር ኣዛዚ የብሎም። ብተመክሮ እየ ዝነግረኩም ዘለኹ። ረድዮ የብሎም። ረይዎ ኣቲኻ ስቕ ኢልካ ተጥቅዕ። እንታይ ኢልካ ኢኻ ተጥቅዕ? ረድዮ የብልካ፣ ሓኪም የብልካ፣ ናይ ካርታን ሓበሬታን ዘይብልካን ኩሉ እቲ ትካላት ናይ ክሳይ ዝበሃል ዘይብልካ ትኣቱ። ኣብኡ ኣቲኻ እንታይ ኢኻ ክትገብር? ከምኡ ኺድ ክብለካ እንከሎ ሓደ ወታደር እንታይ ግበር እዩ ዝብለካ ዘሎ? ኪድ ጥፋእ ዶ እዩ ዝብለካ ዘሎ? ኪድ ጥፋእ እዩ ዝብለካ ዘሎ? ሓበሬታን ዘይብልካ፣ ቅድሑን ዘይብልካ፣ በየናይ መልክዕ ኢኻ ነቲ መጥቃዕትታት ጌርካዮ? 84 ተታሒዞምኹም ኣለዉ። ኣስማቶም ሓደ ሓደ እውን ክጠቕሰልኩም ይኽእል እየ። እንድሕር ኣይትኾነ፣ ነዚኣ ግን ንህዝቢ መፂኹም ኣይትነግርዎን ኢኹም፣ ኣይትሕብርዎን ኢኹም ነዚ ህዝቢ እዚ። ንምንታይ ኣይትሕብርዎን ነዚ ህዝቢ እዚ? ቢኮዝ ካብታ ኢትዮጵያ ከይትስጎጉ። እዚኣ እታ ሓንቲ ሚስጥራ፣ ካብታ ኢትዮጵያ ንኸይስጎጉ። እንተመይቶም ኣይነግርዎምን እዮም። ሎሚ ሳሆ ኣለዉ፣ ናይ ሳሆ ኢልካ ይዝረብ ኣሎ። ሳሆ ኣሎ ድዩ? ሳሆ ብዛ ናይ መወዳእታ ከይድያ ዝነበርኩ፣ እዛ ናይ ሎሚ 2 ዓመትን ገለ ብድሕሪኣ ሳሆ ብምሉኡ ክቡር ሓው፣ ክቡር ሓው፣ በጃ ፈንቅል፣ ፈንቅል፣ ፕሊስ። ክነግረኩም ኢልካ ምሕላፍ ጥራሕ ዘይኮነ፣ ንገረና ዘለዉ 84 እሱራት ኣለዉ ትብለና ኣለኻ። እቲ ክነግረኩም ትብለካ ንገር፣ ከምቲ ክንገር ዘሎ ንገር እሞኒ። ኖ፣ ኖ። ግደፈን እሞ ክነግረካ እየ። ኖ፣ ኖ፣ ስማዕ፣ እንታይ ምለካ፣ እዚ ሲ፣ እንታይ ምለካ፣ እዚ መበተኒ ዘረባ ዘይኮነስ፣ ንገረና እሞ፣ ደሓን ንገረና ጥራሕ። ጽቡቕ፣ ደሓን። እቲ ካልእ፣ እቶም ናይ ውድባት ሕማቓት ገለ፣ ስለዚ፣ ከምዚኣ ጥራሕ ግበር። ኣታ ፍሉጣት ክፅውዐልካ በዓል ቶኒ ወዲ ኩናማ በሎ፣ ናይ ግንባር ሃገራዊ ድሕነት ኣበሎ፣ በዓል ሳልሕ ውራይ፣ እዚኦም ክነግረካ ኣበሎ፣ በዓል ሰዓት ኣበሎ። እንታይ ክትዛረበኒ ደሊኻ? ንኩሉ ዲኻ ክፅውዖ ትደልየኒ ዘለኻ? 84 ግን ትሕዝ ከም ዘሎ ብጭቡጥ እፈልጥ ኣነ። ተረዳ? እንድሕር ንሱ ኮይኑ እሞ ዋላ እቶም ተሰውኡ እውን ክንገልፅ ኣለና ማለት እዩ። እንድሕር ከምኡ ማለት እዩ። መሰረቱ ከትሕዘካ ስለ ዝደሊ ዘለኹ እየ ጥራሕ። ንምንታይ ኢኻ እቶ ትበሃል ዘለኻ? ንውሽጢ ኢትዮጵያ፣ ንውሽጢ ኤርትራ፣ ብዘይ ናይ ወታደር ኣዛዚ ብቕዓት፣ ብዘይ ሬድዮ፣ ብዘይ ናይ ካርታን ሓበሬታን፣ ብዘይ ናይ ሓን፣ ብዘይ ኩዑ ክትኩስ ትኣቱ ዘለኻ ንውሽጢ ኤርትራ። ኣብኣ ምስ ኣተኻ ኸዓ ኩለን ተደምሲሰን። እዘን ኩለን መጥቃዕቲ ዝገበርወን ንዐን መፂኦም ኣብዚኣ ይመልስወን፣ ተዓዊትናለን ኢና ኣብዚኣን ኣብዚኣን ይበሉ። ኣነ ብትኽክል ክገልፀን። ኣይተዓወተትን፣ ዝተዓወተት ውድብ የላን። ኩላተን ከዓ ተታሒዘን ከይደን። ብሙሉአን እተን መጥቃዕቲ ብጀካ እታ ናይ ሳሆ እኳ እየ ዝብለካ ዘለኹ። ካልኦት ኩለን ሓሶት እየን ነይረን። እታ ናይ ሳሆ ከዓኒ ናይ ካርታን ሓበሬታን ዝብል ሓበሬታ ከይሓበሩ ኣትዮም ንውሽጢ ኢትዮጵያ፣ ንውሽጢ ኤርትራ፣ ንኢትዮጵያ ከይሓበሮም ኣትዮም። ከይዶም ናይ 8 ሰዓት ጉዕዞ ገይሮም ኣብ ሓንቲ ሓይሊ ናይ ስለያ ደምሲሶም 24 ብረት ሒዞም ከም ዝመፁ ፈልጥ። እዚኣ ምስ መፁ ከዓ እንታይ ከም ዝገጠመቶም ከዓኒ ባዕሎም ይገልፅዎ። እቲ ናይ ሳሆን ርእሱ ሕጂ ኣበይ ኣሎ? ናይ ሳሆ ኢልካ ትዝረብ ኣሎ? የለን። ኣበይ ኣሎ? መሪሕነቱ ሰዓድ እዩ? የለን። ናይ ወታደር ሓላፊ ሸኽ ኢብራሂም እዩ? የለን። ፋይናንስ መሓመድ ሳሊሕ እዩ? የለን። ብምሎም የለን። እቲ መሪሕነት የለን። የለን። ገሊኡ ንሱዳን፣ ገሊኡ ጠፊኡ ብዘን 2 ዓመት። እምበር እቲ ዝተረረ ሓይልታት ሒዙ ዝነበረ ናይ ሳሆ እዩ። መጀመሮ ነይሩ ነቲ ቃልሲ። ናይ ሳሆ ጥራሕ ከዓ ኣይኮነን ነይሩ ፕላኖም። ኮላይ ነቲ ወዲ ክርስቲያን ክቃለስዎ እውን ኣብቲ ጉባኤኦም ድሕሪ ርኢኻዮ ነይሩ እዩ። እዚ ግን ክልኩል እዩ። ሕጂ እንታይ እዛ ንርኢ ዘለና መሲልካ? ኣብ ውሽጢ ኢትዮጵያ ዘሎ ቃልሲ መጀመርታ ብንጹር ክሕበር ኣለዎ። እንታይ ይግበር ኣሎ? እንታይ ዓይነት ጸወታ ይግበር ኣሎ? ኣይዛረቡን እዮም መራሕቲ ውድባት። እንተሞይቶም ኣይዛረብዋን እዮም። ንምንታይ? ክስጎጉ እዮም ካብ ኢትዮጵያ። ክስጎጉ ስለ ዝኾኑ ኣፎም ውሒጦማ ጥራሕ ስቕ ይብሉ። መቃለሲ ባይታ ተባሂልካ ግን ጠጠው ትብል። ከመይ መቃለሲ ባይታ? ባዕሉ እንዳገለጸልካ ሕጂ፣ ባዕሉ እኮ ሕጂ ጠቅላይ ሚኒስተር ገሊጹልካ ምስ ኤርትራ ዝነበረና ፖሊሲ no war no peace እዩ። በቃ ክንኣልዮ ነዚ ስርዓት መደብ ዝበሃል የለን፣ ኣይንኣልዮን ኢና። ብፖሊሲ መንገዲ እኮ እዩ። እንድሕር ከምኡ ሊ ኮይኑ ንዓኻ ከይድ ኣጥቅዕ ዝብለካ ዘሎ እንታይ ክትገብር ኢኻ ኣጥቅዕ ዝብለካ ዘሎ? ኣጥቂዕካ ክትዓዊትካ ዶ ተታሒዝካ ጥራሕ ኢኻ ከይድካ? እቲ ናይ ኣምሓራ ከዓ ከም ኣብ ብውሽጢ ኤርትራ ዘሎ ናይ ኣምሓራ ከዓኒ መረብ ስግር ከብላ እንከሎ ኣብኣ ፀኒሖም ከዓ ሕዝ ኣቢሎም ከዓ ጠፋዕ ጠፋዕ ኣብሎ። ኣንዳርጋቸው ፅገ እዚ ናይ ኣምሓራ ብዓይብኡ መራሒ ካብ ዓዲ እንግሊዝ ንዱባይ እንዲ ደኣ ጉዕዞ፣ ካብ ዱባይ ንኤርትራ እንዲ ጉዕዞ። ስለያ ናይ ህግደፍ እንዲዮም ደኣ ንየመን ትራንዚት ቀይሮምሉ እቲ ጉዕዞ። ኣብኡ ከዓ ናይ ኢትዮጵያ ሓይሊ ፀኒሑ ከዓ ተጓዒዙ ሒዝዎ ንኢትዮጵያ እቲ ማለት እዩ። ሕጂ እንታይ ኢና ክንብል ንደሊ ዘለና ንሕና? እቲ ሪያሊቲ ዘይነውፆ ዘይንዘራረበሉ እቲ ሪያሊቲ ቃልሲ የለን፣ የለን፣ ሓሶት እዩ ቃልሲ። ዝኾነት ውድብ ካብ 20 ብረት ንላዕሊ ትወሃባን እያ። ካብ 20 ብረት ንላዕሊ ይፍቀደና እዩ ዝብል ውድብ እንተሎ ይምፃእ። ሓሳዊ፣ ሓሳዊ እንተዘይኮይኑ፣ ክሕሱ እንተዘይኮይኑ ሓሳዊ እዩ። 20 ብረት ዳ እንታይ ንገብራልካ? እንታይ ክገብራልካ 20 ብረት? ብ20 ብረት ዶ ቃልሲ ኣሎ እዩ? በቲ ናይ ዓፋር፣ በቲ ናይ ሳሆ፣ በቲ ናይ ኩናማ፣ በቲ ናይ ግንባር ሃገራዊ ድሕነት፣ በቲ ናይ ሕድሪ ዶ፣ በቲ ናይ ገለ ዶ እንዳበልካ 30 ውድባት ትገብረን ከደኣ ትሽርፈን ዘለኻ ከደኣ ንምንታይ ዳሉ? ምስማር ኣበየን እየን ይበሃል። እንድሕር ምስማር ኣበየን ንምንታይ ዳ ሽርፈን ኣለኻ ንስኻ? ኣብኡ ኮፍ ኢልካ ትሽርፈን ዘለኻ ንምንታይ ካ ገንዘብ ትበን ዘለኻ ደኣ? ወይስ ንወያነ ጠፊእዎም ማለት ድዩ እቲ ምስማር? ስምዓኒ፣ 90ታት ኣነ ኣብ መሬት ትግራይ ኣለኹ፣ ኣብ መሬት ትግራይ ኣለኹ ኣነ። 90ታት እዚ ዓንደ ብርሃን በርሀ ወዲ በርሀ ትብሎ ዘለኻ ምስኡ ኣለኹ ኣነ፣ በዓል መቐለ ኣለኹ። ሽዑ እንታይ ይገብሩ ነይሮም? ምስ በዓል በረኸት ናይ ኦሮሞ፣ ምስ በዓል ተፈራ ዋልዋ እንታይ ገይሮም መስሪቶም ንኢትዮጵያ ከም ዝኣተዉ ኩላና ንፈልጦ ሓቂ። ይጠፍኦም ዶ ንመንግስቲ ኢትዮጵያ እዚ? ይጠፍኦም ዶ? ይጠፍኦም እዩ። ሕጂ ግን ኣውፅኦምልካ። ምስ ኢትዮጵያ ዝነበረ፣ ምስ ኤርትራ ዝነበረና ፖሊሲ፣ ፖሊሲ ማለት ናይ መንግስቲ እዩ። ብምድማፅ ተውፅኦ ሕጊ እዩ። ፖሊሲ እዩ ዝብለካ ዘሎ። ፖሊሲ no war no peace እዩ ነይሩ። Which is መንግስቲ ኤርትራ ክእለስ ፕላን ኣይነበረናን እዩ ዝብለካ ዘሎ። እዚኣ እኳ ቃል ብቃላ ነዚ መንግስቲ እዚ ክንኣልዮ ፕላን ዝበሃል የብልናን እዩ ዝብለካ ዘሎ። ካልእ ኣብዚ ሰዓት እዚ ክንሪኦ እንከለና ኸ ኤርትራ ሕጂ ከምኡ ድያ ዘላ? ኤርትራ ኸ ኣብዚ ሕጂ ኸ ክንሪኦ እንከለና ኸ ኣውራጃን ዓድን ዘይብሎም ሰባት እንዳተቆፃፀርዎ መፁ ኣለዉ። Of course ጣዕመ መቐለ፣ ሓጎስ ክሻ፣ የማነ ገብረኣብ፣ የማነ ገብረ መስቀል፣ ኢሰያስ፣ ዋላ ናይ እስር ቤታት ሓለፍቲ ዘለዉ በዓል ወዲ ከበደ ይትበል፣ በዓል ወዲ ማርዮ ይትበል፣ በዓል ወዲ መስፉን ኣይትበል፣ ኮነሬላት ትፀውዐልካ ኣለኹ ረዮ። ትማል ትማል ከማን ኣብ ሳዋ ርኢኻያ ትዕበ ክንደያ ኣብኡ ከይዳ ትምርቐልካ ነይራ። ከማን እቶም ካልኦት ንዓይ ኣባጊዕ እዮም ክነግረካ። እቶም ጀነራላት ትብሎም ዘለኻ ደሓን ደቂ ሓማሴን እንዳበልካ እሞ ይትኸይድ፣ ነቲ ሓማሴን ዝውክሉ ይኮኑን ከቐምጠልካ። ግን ደቂ ሓማሴን እዮም። ንዓይ ካብ ሓምሻይ ክፍሊ ዝሓልፉ ኣይኮኑን። ካብ ሓምሻይ ክፍሊ ዝሓልፍ ትምህርቲ ደረጃ ዘለዎም ኣይኮኑን። ብቕትለት ዝመፁ ሰባት እዮም። እዞም በዓል ኣብርሃ ካሳ ከዓ ደቂ ኣኮሎግዛ እዮም፣ ደቂ ኣምሓራ እዮም። ኣፀቢቐ ፈልጥ። እዚኣቶም ከዓ ደም ብደም ዝጨቀዉ እዮም። እዚኦም ምስቲ ስርዓት ወይ ሞት እያ፣ ናይ መወዳእታ ወይ ሞት እያ። ግን ኤርትራ ናበይ ገፃ ትኸይድ ኣላ ክንሪኣ እንከለና፣ ስማዕ እንዶ፣ ናይ ደምሒት፣ ናይ ብምሉእ ደምሒት በለፀት እንድያ ትሰርሖ ዘላ። በለፀት እኮ እያ ሽማ። ንሓጎስ ክሻ ዘመዱ እኮ እያ። ካብ ሽረ ዝመፀት ቆልዓ እኮ እያ። እንዳ ሓጎስ ክሻ ገዛ ዝነበረት እኮ እያ። ኣብ ኣስመራ ትመሃር ዝነበረት ቆልዓ እኮ እያ። እዚ ሕጂ ንዱባይን ንገለመለን ትንግዶ ዘላ በለፀት ዘመድ ሓጎስ ክሻ ኣይኮነትን? በዓል ኣስቴር ሰይቲ ሰሎሞን ግን ካብዚ ካሊፎርኒያ፣ ካብ ኣሪዞና ብውሕስነት ናይ መኬን ከማን ንኤርትራ ንክትኣትውሲ ፓስፖርት ካብ ውሽጢ ኤርትራ ሰዲዶምላ። Can you believe that? ኣብ ጉድጓድ እትዮማ ንዓ። ንዓ ኣብ ጉድጓድ እትዮማ። በዓል በለፀት ግን ረእየን ዝገብርኦ ዘለዋ፣ እዘን ዝነግረካ ዘለኹ ድላዮም ዝገብርኦ ኣለዋ። እቲኣቶም ዳ እንታይ ይፈልጡ? እንታይ ይፈልጡ እቲኦም? እንታይ ይፈልጡ? ወላ ሓንቲ መዓርግ ተዋሂባቶም ኣላ። ኣያይ ኣያይ ዘይብል ኣሎ ካብዞም ሓለፍቲ እዚኣቶም? እስኪ ንገረን፣ ኣያይ ዘይብል መራሒ ኣሎ ዶ? ንግሆ የውርዶም፣ ፅባሕ ይህቦም ስልጣን። እዚ እንድዩ ዘሎ ግድቲ ኤርትራ። ስምዓኒ፣ ደምሒት ልዕሊ 500 ገበናት ክኸውን ገይሩ ኣሎ ኣብ ኤርትራ፣ ኣብ ልዕሊ ደቂ ኣንስትዮ፣ ኣብ ልዕሊ ቆላማ ሰራየ፣ ኣብ ልዕሊ ጋሽ ባርካ ዘይገበሮ ምግሳስ የለን። ኣብ ልዕሊ ኣንስቲ ሓዳር ከይተረፈ ተኸሲሶም። ግን ሓንቲ መዓልቲ እውን ዝተኣስረ ናይ ደምሒት ኣካል ርኢናን ሰሚዕና ልጥን። ከም ደምሒት ኣብ ልዕሊ ኣዋልድና ዝፃወት ዘለዋ ሓይሊ ሓደ ሰብ ርኢ ይፈልጥን ኣነ። እዚ ኩሉ ሞራልን ዕድልን ግን ተዋሂቦም ካብ መን? ካብ ኢሳያስ። ካብ መን ተዋሂቦም? ካብ ኢሳያስ ተዋሂቦም። ስቕ ኢልካ ኣይኮነን። እዛ ኩላ ረእይዋ ንኤርትራ ገፅኩም ጠሙት እስኪ ኩልኩም። ናይ ትውልዲ ፀገም ዘለዎ ኩሉ ኣብ ድህንነትን ኣብ ገለመለን እትዮም ኩሉ ነገር ደለይትን ገበርትን ሓደግትን ገይሮሞም ኣለዉ። እዚ ደይኮነን እቲ ሪያሊቲ? ሕጂ እዚ ወዲ ፅቡቅ ተዛሪቡ ዛረቦ ንገሊኡ ከዓ ሕድገታት ገብረሉ ነይሩ። ፖለቲከኛ ክኸውን ተጋዳላይ እንድዩ ኦፍኮርስ ገለ ሕድገታት ክገብሮ ከምዚ ከማይ ይድርግሖ፣ ኣነ ብስምዒተይ ይድርግሖ ኣለኹ። እሱ ግን ክዕቅቦ ደሊኻ ዕቅቦ ነይሩ። ግን እቲ ሪያሊቲ ኮፍ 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 ኣቢሉልካ። ያ እዚ ካልእ ግን እዚ ናይ ኣውራጃታት ኣይተናኽፎ፣ በጃኻትኩም ኣይተናኽፎ። ብፍላይ ነቲ ኣውራጃ ዝቃወሞ ናይቲ ስርዓት እዩ። ነቲ ኣውራጃ ዝቃወሞ ናይቲ ስርዓት እዩ ብልክዕ። ኣነ ወዲ ኣከለ ጉዛይ እየ። ሶ ወዲ ሰራየ ንዓይ እንታይ እዩ? ሓወይ እዩ፣ ሓወይ ፀገም የብሉን። ወዲ ሓማሴ እንታይ እዩ ንዓይ? ሓወይ እዩ፣ ፀገም የብሉን። ግን ክንጠራነፍ ኣለና ከዓ፣ ንፋለጥ ከዓ ኣለና። ፀገም ዝበሃል የብሉን። ዘዋጊ የብለኝ ምስ ሰራየ፣ ኣነ ዘዋጊ የብለኝ ምስ ሓማሴ። እንታይ ኣለኒ? ኣሕዋተይ እንድዮም። ብዘይ እዚኦም ኤርትራ ክትከውን ድያ? ሰራየ ዘይብላ ኤርትራ ተኣላ ወይ ኣከለ ጉዛይ ዘይብላ ኤርትራ ክትከውን ትኽእል? የላ። ነቲ ስርዓት ግን ጥርሑ ተትርፎ እያ። ነቲ ስርዓት ጥርሑ ተትርፎ እያ። እዛ ምትእኽኻብ፣ ምትእኽኻብ ማለት ከዓ ጸረ ኣውራጃ ነውራጃ ኣይኮነን። ንሱ ዝጉስጉሰሉ ኩሉ ግዜ ኣውራጃ እዩ። ኣውራጃን እስልምናን እያ። ንምንታይ? ብኸምኣ ከይትመፁ፣ ብኸምኣ ንኸይትመፆ። መወዳእቱ ናይ ሕጊ መወዳእቱ ከዓ ኣውራጃ እዩ። ብሊቭ ናተቃለስ ኣብ ብልኪት ኣብ ኤርትራ ሕጊ ምስ ተኸልካ ህዝብን እተን ኣውራጃታት እየን ዝውክላ። ወረዳ፣ ኣውራጃ፣ ሃገር እዚአን እየን ዝውክላ። እዛ ኣሜሪካ እውን ንሳ እያ። ካብኡ ኒኒው ኣይትሓልፍን እያ። ግን ኣውራጃ ከምዚ ሕማም ዘለዎ ጌርኩም ሰባሲ ኣውራጃ ኢልካ ዶ፣ ከምዚ ኢልካ ዶ፣ ከምዚ ኢልካ ዶ? ኖ ኖ ኖ፣ መንነትካ ኣይትህስስ። እዚ ናይ ትማሊ ዝመፀ ናይ 91 ድራማ እዩ። እዚ ሓዳስ ኤርትራ ኢሎም ዝፈጠርዋ ሓዳስ ኤርትራ ጋዜጣ ኣይኮነትን። ሓዳስ ኤርትራ ክትፈልጥ፣ ሓዳስ ኤርትራ ንዕኦም ተማሙቖም ዓዲ ዘይብሎም ስለ ዝኾኑ ኣብኣ ኮፍ ኢሎም ክፃወቱልና ብዞባ ሓንሳብ ዝፅዋዓና ሓንሳብ ብግንባር ዝፅዋዓና። በዚ ዝፅዋዓና ዘሎ መንግስቲ ንሳቶም ኣሞቆ በዓል እዚ ናይ ዓደ በዓል ወዲ ገራህቱ እኮ እዮም ብራዘር፣ በዓል ወዲ ገራህቱ እዮም። እዚኣቶም ኣሞቆም ንዕኦም ንሕና ክንባላዕ ንሳቶም ከ ኖ ሕጊ ትገብረሉ እምበር ብኣውራጃ ጌርካ ትጥርነፍ፣ ወከልትኻ ጠጠው ተብል፣ ዳሴት ወከልትኻ ንቅድሚት ተምፅእ። ስማዕ እንዶ ካብዚ 34 ባይቶ ተባሂሉ 34 ውድባት ሓሙሽተ እንዳተባሃልካ ኣብ ኣዋሳ ዝተገብረ እዘን ሸሞንተ ኣውራጃታት ገይረን እንተዝኾና ብትኽክል ምገበርኦ፣ ብትኽክል ነቲ ባይቶ ምተኸልኦ። ወከልትና ኣቑመን ኣውራጃታት ሸሞንተ ኣውራጃታት ትሽዓተ ኣውራጃታት ንብለ ተዝገብሮ ብትኽክል መቐበልኦ፣ መቆምኦ ነይረን ነቲ ባይቶ። ስለዚ ኣይንሰከፈሉ እየ ክብለኩም ደልየ። ንኤርትራ ከይድና ቅዋም እንድሕር ክንተክል ኮይና ፅባሕ ንጎ እውን ኣውራጃታት እየን ቅዋም ዝተኸልኦ፣ ወከልተን ንሰሜን ዘቑምኦ። ስለዚ ካብ ሕጂ እዩ ክግበር ዘለዎ ነገር እዩ ኢለ ይኣምን ኣነ። ምትእኽኻብ ነውሩ ብለ ኣንፃር ኣውራጃ ጥራሕ ይጉስ እምበር ምትእኽኻብ ወሳኒ እዩ። ብዚ ሰዓት እዚ ሓንቲ ሰራየ ወይ ኣከለ ጉዛይ እንተተጠርኒፋ እውን ክተድምዕ ትኽእል እያ። ምጥርናፋት ዝመስልዎ ነገር ስለ ዘየለ። ግን ንሳቶም ኣይፈትዋን እዮም። ኦፍኮርስ ኣይፈትዋን እዮም። ኣውራጃ ኢልካ ከም መህረሚ ገብሮ። ስማዕ፣ ኣነ ክነግረካ ትበሃል ክሰምዓን ይደሊን እንድሕር ኣውራጃ ዘይብለይ ኮይኑ፣ እንድሕር ወረዳ ዘይብለይ ኮይኑ፣ ኣነ ወዲ ቀምሓረ እንድሕር ኮይነ ወዲ ቆሖኾር እየ። ጤሳ ኣለኒ። ወዲ ዓላ እየ። ተረዲኻ? እንዳና እታ እየ። እዚ ዘይብላ እዚኣ እንተዘይኮይነ ኣነ ኤርትራዊ ኣይኮንኩን። ኤርትራ ኢለ ኣይደርፍን እየ። ሓሶት እዩ። ከምኡ ገይሮም ኣድሪፎም እዮም ኣብዚ ደረጃ እዚ ኣብፂሖምና ዘለዉ። መን? እዞም ዓዲ ዘይብሎም ከቢቦም ሕጂ ነለውካ ድላዮም ዝገብርዋ ዘለዉ። እቶም ካልኦት ግደፎም። ንበዓል ውጩ፣ ንበዓል ፊሊቆስ፣ ንበዓል ገለመለ ግደፎም። ጓሶት እዮም እዚኦም። ጓሶት እዮም። ኣበይ ኣለዉ እቶም ምሁራት ደቂ ሓማሴን ጠፊኦም ተልካኒ ኣብ የመን ጠፊኦም እዮም። ንሳቶም ኣልሚኖ ተዝህልዉ ነይሮም ኣልሚኖ። እዚኦም ጓሶት እዮም ይብለካ ኣለኹ። ንዓይ ሚኒንግለስ እዮም። ኣያይ እንዳበሉ ዝነብሩ እዮም። በዓል ዝቐጣፊ ወይ ኣብርሃ ካሳ ትብሎም ከዓኒ ደቂ ዓደይ እንድዮም ንዓይ። እዚኦም ከዓኒ ቀተልትን ሓረድትን ካብቲ ስርዓት ኣይእለዩን እዮም። እዚ ክጠፍኡ እንተኮይኖም ከዓኒ ብኩሉ ኢኻ ክትመፆም ዘለካ። ብኩሉ ገባብ መፂኻ ወይ በቲ ዝተሓዝዎ ትሕዞም ወይ በቲ ነቲ ሕብረተሰብካ ከዓኒ ነቲ ምስቲ ስርዓት ዝፈልል ዘሎ ጠጠው ክትብሎ እውን ትኽእል ኢኻ። ስለዚ እዚ እቲ ቀንዲ ምክንያት ክብሎ ዝኽእለኒ። ካልእ ግን እዚ ከም ስክፋት ኣይትሓዝዎ ድሕሪ ሕጂ። ኣነ ከም ስክፋት ኣይሕዞን እየ ድሕሪ ሕጂ ኣውራጃይ። ኣነ ወዲ ኮሎግዛየ፣ ወዲ ቀምሓረ እየ፣ ወዲ ቆሕኮረ። እዚአን ኩለን እንተዘየማልኤ እንተ ኤርትራ ትበሃል ከማልእ ኣይክእልን እየ። ነዚአን እንተዘየማልኤ ንኤርትራ ኣነ ኣየማልኣን እየ። ሓሶት እዩ፣ ምድንጋር እዩ። ከም በዓል ወዲ ገራሃቱ፣ ከም በዓል ጣዕመ መቐለ ክኸውን ብዞባ በውራጃ ዘይብሉ ዞባ ብግንባር እናበለ ክፃወተለይ ክነብር ንዓይ? ኖ፣ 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 ኖ። ናይ ኣቦታተይ ርስቲ ኣለኒ። ንሱ እዩ ከዓ እቲ ገባብ። ቅድሚ ሕጂ እውን እታ ኤርትራ ኤርትራ ዘብላ ከዓ ንሱ እዩ። ስለዚ ብኸምኡ እየ ዝርእዮ። ንኺድ ንሰጉም ጥራሕ እየ ክብል። እዚ ናይ ህግደፍ ግን ኣውራጃታት እንዳበልኩም ክትጉስጉስኩሉ ትኽእሉ ኢኹም። ዝህረመሉ ሰብ የለን። ግን ድሕሪ ሕጂ ሓዳስ ኤርትራ ትብል ካብ 91 ዘቆምኩማ ሓዳስ ኤርትራ ኣላ። ንሕና ጋዜጣ መሲላትና ተዘንጊዕና ነርና። ጋዜጣ መሲላትኒ ነራ ንዓይ። ኣነ ግን ኣብቲ ናይ ኮሚሽን ሪፈረንደም ስለ ተሳተፍኩ፣ ከም ፖሊስ ኮይነ ስለ ዝሰራሕኩ፣ ዋላ ናይ ሙሉእ ለገጫ ኮይነ ስለ ዝሰራሕኩ ምስ ቀዳማይ ዙርያ ኩሉ ርእየ እየ ስርሖም፣ እቲ ጉድ ኩሉ ርእየ እየ። ንሳቶም ዝሞቁላ ኤርትራ እዮም ሰሪሖም። ሓዳስ ኤርትራ ኢሎም ዝበሉ ኣውራጃታት ዘይብላ ኤርትራ ማለት እዩ። ጋዜጣ ኣይኮነትን። ኣውራጃታት ዘይብላ ኤርትራ ንሶም ዝሞቁላ፣ ንዓና እንዳዋቕዑ፣ ሰራየ፣ ሓማሴን፣ ኣኮሎጉዛይ፣ ሰምሃር እንዳበሉ እንዳዋቕዑ ንክነብሩላ ዘቐመጥዋ ትካል እያ። እዚኣ ክትዓኑ እንተኮይና ከዓ ናብ ንቡር ኢና ክንምለስ ዘለና። ናብ ንቡር ክንምለስ ክንክእል ኣለና። ወከልቲ ከዓ ንቅድሚት ትምርሕ። ብኸምኡ ደረጃ ይርኣ። እዚ ወዲ ግን ፅቡቅ ፅቡቅ እዩ ገሊፁ፣ ብዘይ ስክፍታ። ዘሰክፍ ነገር የብሉን። እቲ ካልእ ትብሎ ዘለካ ግን ይምፃእ፣ እተን ውድባት እንድሕር መፀ ክንዘራረበሉ ንኽእል ኢና። መዝገብ ብመዝገብ ክንዘራረበሉ ንኽእል ኢና። ዝተዓወተት ኣብ ኢትዮጵያ ዘላ ውድብ የላን፣ ሓሶት እዩ። ናይ ወታደር ዘይብልካ፣ ሓኪም ዘይብልካ፣ ናይ ካርታ ዘይብልካ ስኢልካ ዶ ትኣትውካ ክትኩስ ከም ወታደር? ወታደር ኣይኮነን፣ እዚ ሽፍትነት እዩ። እዚ ስለ ዘሕትተን ከዓ ውሒጠንኦ ሱቕ ኢለን ዘለዋ ክነግረካ ኣይዛረባን እየን። ንክገርመካ ከዓ ብለካ ኣለኹ። ሕጂ ኣነ ትንታነ ከእትዎ ኖ ሓሲኻ ኢኻ ተወልደ ትብሎ ዘለኻ እንድሕር ዝብላ ኮይነን ውድባት ኣብዚኣ ይምፃ ኣብ ቅድመኻ ሽዑ ክንትንትን ኩላህና ሓቢርና ክንትንትን ትሰምዓ ከዓ ክፈርደና። ነዚኣ ግን ኣይገብርኣን እየን ንሳተን። ዘይሓላፍነታዊ ስራሕ ስለ ዝሰርሓ፣ ብህይወት ደቂ ሰባት ስለ ዝሕተታ። ደፎ ተኣሲሩ ዘሎ 84 ጠፊኡ ዘሎ ኣብቲ ጎላጉል ከ ኣሎ። ዘይተቐብሩ ሬሳታት እኮ ኣለዉ ኣብቲ እንዳዳሽ ኣለዉ ኣለዉ ብዓይነይ ዝረኣኹ። ከይድ ኣብቲ ጠስነ ጎቦ ደይብ፣ ኣብቲ ጠስነ ጎቦ፣ ጎቦ ጠስነ ደይብ ኣነ መለኽሰይቶ ከይደ ካብ ካሊፎርኒያ ኣብኡ ከይድ ረኣኽዎ ሬሳ ኣሎ። ዘይተቐብረ ሬሳ ኣሎ። ክልተ ሬሳ ኣሎ ዝረኣኹ። ናይ መን? ናይ ተቃወምቲ፣ ናይ ደለይቲ ፍትሒ። እዚ ኩሉ ገበናት ግን ብኸመይ ይስራሕ ኣሎ ንሪኦ ኣለና ኢና። ዘይሓላፍነታዊ ስራሕ ይስራሕ ኣሎ ኢትዮጵያ። ግን ንክመስለካ ኢትዮጵያ መቃላሲትና እያ፣ ከምኡ ዓይነት ዘረባታት ውሕሉል ዘረባ ክትዛረብ ኖ፣ ሪያሊቲ ኢኻ ክተቐምጦ ዘለካ። እቲ ሪያሊቲ ኮፍ ክተብሎ ኣለካ። ዘቃልሰካ ተኮይኑ እቲ ባይታ የቃልሰኒ ኢልካ፣ በዝን በዝን የቃልሰኒ ኢልካ ኢኻ ክተቐምጦ። ፈቅል Thank you። ፈቅል ክቡር ሓው፣ ደሓን፣ መቸም ኣነ ስለ ዝበልኩ እንዲኻ ክሳት ኣቢልካ ወዲ ቆሕኮር ጽቡቅ ደሓን ኣሕዋት ኢና ደቂ ዓዲ ንስኻ መንእሰይ ኣይፈልጥን። ብዝኾነ ኮይኑ ግን ደሓን እቲ ደቡብ እንዲኻ ዘለኻ። ስለዚስ ክስታይ እንተገበርካ፣ ወዲእኻ ዲኻ እንተሕፀርካዮ ይኣክል እሞ ደሓን ክንዛረብ። ኦኬ፣ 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 ደሓን ግዜ ከይሕዘካ ገድፈልካ። ኖ፣ ኖ፣ ደሓን፣ ቀጽል። ደሓን እንዳ ኣብና ተኽለ ማጨሎት ምሕፃብ እኹል እንድዩ። እንዳ ኣብና ተኽለ ምሕፃብ እኹል እንድዩ። ብዛዕባ እቲ ዝበልካዮ ኣነ እኮ ብዛዕባ ናይ ሎሚ ጋሻና ንዝሃቦ ኣነ ርእይተየ ሂበ እምበር ናቱ ጽቡቕ ኣይነጸግክዎን። ኣብቲ ዝሃቦ መግለጺ ከዓ ክነቕፎ ከዓ ናተይ መሰል ናተይ ርእይቶ እዩ። እስኻ ዘይሰማዕካዮ ኣነ ዝሰማዕክዎ ወይ ከዓ ክልተና ሰሚዕናዮ፣ ክልተና ሰሚዕና፣ እስኻ ትቕበሎ ኣነ ከዓ ነጽጎ። ምናልባት እስኻ ወዲ ኣፎም ትብል ነርካ ትኸውን። ኣነ ነቨር ኤቨር ወዲ ኣፎም ኢለ ኣይፈልጥን። ንምሳሌ ክብለካ ደልየ ማለት እዩ። ካብቲ ንሱ ዝሃቦ መግለጺ፣ እወ፣ ካብቲ ንሱ ዝሃቦ መግለጺ ኣብ EPM ካብ ሱዳን ተኣሲሩስ ኣዲስ ኣበባ ምስ ከደ ነድሓኖም ምስ ረኸቦ እቶም ተወዲቦም ዝነበሩ እውን ናይ ሓደ ኣውራጃ ጥራሕ ምዃኖም ከም ተጋዳላይ ናይ ህዝባዊ ግንባር ከም ዘይተቐበሎ ከማን ጠቒሱ እኮ እዩ። ኣነ ኩሉ እየ እኮ ጽን ኢለ ሰሚዐዮ፣ ጽን ኢለ ሰሚዐዮ። ስለዚ ካብዚ ተበጊሰ ደኣ እምበር ንዕኡ እኮ ኣይፈልጦን እየ። ኣብቲ ዝህቦ መግለጺ ጽቡቕ ብዙሕ ነገር ዝዓገብኩሉ ብዙሕ ነገር ዝተቐበልክዎ ነገራት ኣሎ። ኣነ ዝሓተትኮ ሕቶ ንርእሱ ንዓይ ናይ ምህራም መልሲ ይህብኒ። ብዛዕባ ድሓኖም ንሱ ዝሃቦ ካብኡ ተበጊሰ ኢለዮ ዘይፈልጥ ኣብ ፓልቶክ ተዛሪበ። ብጣዕሚ ዘሕዝን ተዛሪቦም ኣዛሪቦምኻ ዝብል ዘረባ ምህራም ስለ ዝጀመረ እየ መሊሰሉ ማለት እዩ። ኣድሓኖም ምናልባት ካባኻ ንዓይ ቀርበኒ ኸውን። ንስኻ ወዲ ቀይሕ ኮር ትብል ኣለኻ፣ ካባኻ ንዓይ ይቐርበኒ ኸውን ብኩሉ። ናይ ስጋን ናይ ዕላማን ግን በበይኑ እዩ። ኣድሓኖም መንካዕ ኣብ ዓራት ተፀፍዑ ተቐጥቀጡ ተስፋይ ተመኖ ኣብ ዝሃቦ መግለፂ ንተስፋይ ተመኖ ክሃርም ዝተዛረቦ ይበዝሕ ካብ ንኢሳያስ ዝከቦ ዝሃቦ መግለፂ። ምክንያቱ ኣድሓኖም ዋና መርማሪ ናይታ መንካዕ ምንቅስቃስ ተባሂሉ፣ ኣዕናዊ ምንቅስቃስ ተባሂሉ ተባሃለ ዘረባ ሓላፊ ኮይኑ ዘቕረበ ብተስፋይ ተመኖ ንመጀመርያ ግዜ ሰብ ዝሰምዖ። ኣድሓኖም ከም ውፅዑን ብዱልን ሰብ ፈልጦ ነይሩ። ተስፋይ ተመኖ ግን ነዚኣ ምስ ገለጸ ኣድሓኖም ብሙዚቃ ኣሰንዩ እዩ ከማን ክሃርሞ ፈቲኑ። ክሃርሞ ፈቲኑ። ኣንጻር ኢሳያስ ግን ዝሃቦ መግለጺ ዋላ ሓንቲ የለን። እዚኣ ወፍሪ ባርነት ሂቡ ገለ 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 ተዘይኮይኑ ካልእ ከማን ዝሃቦ ክስታይ የለን። ከምቲ ንተስፋይ ተመኖ ክሃርም ዝተበገሶ ተስፋይ ተመኖ ብዛዕባ መንካዕ የሜን ቃልሲ ኣተሓሒዙ ይዛሪቡ። ናይ ተስፋይ ተመኖ ኩሉ 100% ቅቡል ማለት እንተዘይኮነ ብዛዕባ እታ ናይ ተስፋይ ተመኖ ፖዘቲቭ ናይ ሓቂ ቁልዕ ገይሩ። ኣድሓኖም ግን ንፋጦም ዘየፅረዩ ፖለቲከኛታት ኢሉ ተዛረቡ ምዃኑ ከዓ ክትፈልጥ ይግባኣካ። ዓቢ እንተኾንካ ፍለጦ፣ ቆልዓ እንተኾንካ ተምሃር። ነዚ እዩ። ስለዚ ሓውና ከዓኒ ዝህቦ ዝነበረ ዘረባ ካብኡ ብምጋስ ናይ ምግምጋም እየ ኣምፅአ እምበር ኣነ ምስ የብለይን። ግን ልኡኽ ናይ ኢሳያስ እምበር ካብኡ ዝረሓቐ ከም ዘይኮነ ከዓ ርእየዮ። ርእየዮ። ንመጀመርያ ግዜ ነድሓኖም ከም ኣካል ዝረኽቦ ኢሳያስ ኣብ ጀርመን መስራቲ ጉባኤ ናይ ኢዲፒ ዝነበረሉ ኣብኡ መፂኡ እዩ። ተለሚኑ ጨርጊፉ ካባን ወፂኡ። ንመስፍን ካብ መስፍን ግን ኣይረሓቐን። እዚ እዩ እቲ ዝነበረ ኣስተያየት። ኢትዮጵያ፣ ኢትዮጵያ ወያነ፣ ኢትዮጵያ ወያነ ትብል ዘለኻ እንድሕር ኮይኑ ኤርትራውያን ቆዘምቲ ኣይንኹን፣ ተቃለሲ ንኹን። ኣብ ኢትዮጵያ መቃለሲ ቦታ ስኢና ንበል። ኣነ መቃለሲ ቦታ ኣይሰኣናን እዩ ዝብል ባይቶ ኢትዮጵያ ኣሽሓት ክኸፍሉ ከለዉ ኣነ ኣብኡ ነይረ ተሳቲፈ ምንባረይ ከዓ ብጣዕሚ ከዓ ደስ ዝብለኒ የዕግበኒ ከዓ። ሕመቕ ኤርትራውያን ግን ኣብኡ እየ ርእየዮ። ኣብኡ እየ ርእየዮ። ምክንያቱ ኢትዮጵያውያን ክሓሙ ዝረኽቦም ሰባት ርእየ፣ ኤርትራውያን ግን ንምንጫት ናይ ስልጣን ግና ኢሳያስ ከይወደቐስ ስልጣን ክምንጥሉ ዝኸውን ሓደ ካብኦም ከማን ኣድሓኖም ምንባሩ ክነግረካ ደሊ ማለት እዩ። ፈንቅል ወዲ ዓደይ፣ እ? ሓው ክልና እቲ መራሒ ኸውን ዘሎ። ሓውና ከዓኒ ባዜት። ትማሊ ናይ ባይቶ ኣኼባ ኣብ ሽረ ዝገበርዎ፣ እዛ ናይ ትማሊ ጥራሕ እየ ከቐምጠልካ እሞ። ኣታ ስማዕኒ፣ ናይ ትማሊ ናይ ሽረ፣ ስማዕኒ፣ ናይ ሽረ ናይ ባይቶ ኣይኮነን ከማን እንድሕር ደሊኻ። ናይ ሽረ፣ ውረድ እሞ ሕጂ። ናይ ባይቶ፣ ናይ ሽረ ዝነበረ ቅኑዕን ስርሑ፣ ኣሰራርሓታት ከማን ኣይኮነን። ባይቶ ምስ ፈረሰ ኣብ ሽረ ናይ ውድባት ምትእኻብ እዩ ነይሩ። ናይ ባይቶ ኣይኮነን። ንዑ ናይ ባይቶ ጌርካ ክትሪኦ ተኾንካ ፍሩስ እዩ። ንዓይ ቅቡል ኣይኮነን። ተረዲኡካ? እዚ ብስምዒታት ዛር ተኾንካ ካሊእ እዩ። በጋባብ ምዝራብ ተኾይንካ ካሊእ እዩ። እዚኦም ኢትዮጵያ ኣገዲዶም ስለ ዝሓዝዎም ባይቶ ክሰርሕ ዘይክእል እንድሕር ኮይኑ መፍትሕ መሰሕደግዎም ክንእከብ ተብተብ ዝበሉ ዝገበሮ ስራሕ ጥራሕ እዩ። ስለ ንዓኻ ዝጥዕመካ ጌርካ ምግላጽ ቅኑዕ ክሳት ኣይኮነን። ንባይቶ ዘፍረሶ ኤርትራዊ ሓይሊ እምበር ኢትዮጵያ ከማን ኣይኮነን። ኪዳን ወናኒ ናይ ባይቶ ክኸውን ደልዩ፣ ውድባት ናይ ባይቶ ወነንቲ ክኾን ደልዮም። ክነግር እየ ክነግር ትብል ነርካ፣ ውልቀ ሰብ ፈልጥ፣ ጉጅለ ፈልጥ፣ ገለ ፈልጥ፣ ከይነገርካ ወሪድካ ማለት። እዚ ኣዕናዊ ስራሕ ናይ ጉጅለ ኢሳያስ ልኡኽ መሳይ እንተዘይኮይኑ ካልእ ኢኻ ማለት ኣይኮንኩን። ከምኡ ዛረቡ ከምኡ ጥራሕ እዩ። ንባይቶ ዘዕነው ከዓ እሱ ጥራሕ እዩ ይብለካ ኣለኹ። ሕጂ እውን ናይ ኪዳን ኣካላት ናይ ውድባት ተደመሮ ኢትዮጵያ ኣፍሪሶሞ ዝብል እምነትን መርገፅን የብለይን። ኣፀቢቐ ስለ ዝፈልጥ፣ ምክንያቱ ኣብ ኣዋሳ ባዕለይ ተሳቲፈዮ ኣፀቢቕካ ዝሕመኒ ነገር ከዓ ስለ ዝረእኹ ጥራሕ እዩ። ኢትዮጵያ ምጥርናፍ ከሊኦምና። ስለምንታይ ኣብ ደገ ዘይንጥርነፍ ንሕና? ስለምንታይ ኣብ ደገ ዘይንጥርነፍ? እዚ ካብ ኣጀንዳ ወፃኢ፣ ካብዚ ናይ ሕጂ ገምጋም፣ ካብዚ ናይ ዝህቦ ዝነበረ ወፃኢ ደኣ ኣሎ እምበር፣ ብዛዕባኡ ክንዛረብ ድሕር ኮይና፣ ኤርትራውያን ቆዘምትን በኸይትን ምዃን ገዲፍካ፣ ኢሳያስን ኢሳያስን ተጋሩን ተጋሩን ምባል ገዲፍካ፣ በዓል ማንኪ ድዮም፣ በዓል እንታይ ድዮም፣ በዓል ማንኪ እንታይ ስልጣን ኣለዎም? የማነ ገብረመስቀል እንታይ ስልጣን ኣለዎ? ክሻ እንታይ ፀገም፣ እንታይ ስልጣን እዩ ዘለዎ? ስጋዕ ክንደይ ወታደር ክእዝዝ ዝኽእል? ኣሕዋቶም ዝቐትሉ እዞም ደቂ ዓድና ኩሎም ደቂ ዓላ እዮም። ፊሊጶስ ወዲ ምስ ዓላ ኣራኻቢ ኣለዎ። ኣብርሃ ካሳ ምስ ዓላ ኣራኻቢ ኣለዎ፣ ምርኻብ ኣለዎ። ዋ፣ እቶም ካልኦት ከማን ካብኡ ርሑቓት ኣይኮኑን። ስለዚስ ደሓን ሕጂ ኣብኡ ኣቲና ኤርትራዊ ኤርትራዊ ይጠፍእ ዘሎ እምበር፣ ኢሳያስ ዝሓለቐኡ ኤርትራዊ ኤርትራዊ። ናይ ተወልጀ ዝብላ ዛርባ ግን ቁኑዕን ሕልና ዘለዎ ሰብ ዝዛረቦ ኣይኮነን። ሕልና ደላይ ፍትሒ ዝብል ሰብ ዝዛረቦ ኣይኮነን። ኤርትራ ኣድሚን ኣለኻ ዲኻ? ኦኬ፣ ቴንክ ዩ ኣድሚን። ጽቡቕ፣ ብጣዕሚ የቐንየለይ። ግሬት ናይ ብሓቂ ስራሕ። ስለዚ ሕመቕ ናህና መሸፈኒ ኣይንግበሮ። ኢትዮጵያ፣ ሱዳን፣ የመን፣ ጅቡቲ ሕመቕ ናህና ጥራሕ እዩ። ኩሎም ልኡኻት እሰማዓሉ። ኣድሓኖም ካብ ኢሳያስ ክርሕቕ ዘይደሊ፣ መስፍን ከምኡ፣ ዓብደላ ኣደም ብዝተሓተ ደረጃ ከማን ዓብደላ ኣደም ከማን ዋላ ሓንቲ ክታ ከማን ዘይብሉ፣ ዓንደ ብርሃን እቲ ዝዓበየን ዝሓየለን ሓይሊ ሒዙ መተካእታ ናይ ኣድሓኖምን ናይ መስፍንን ኮይኑ ዝሰርሕ ዘሎ እንድሕር ኮይኑ ከማን ንሱ፣ እዚ ከዓ ክረአ ኣለዎ እዩ። ብዝኾነ ካብ ኣርእስቲ ከይንወፅእ ናይ ሎሚ ጋሻና ኣነ ብርእይቶይ ጥራሕ ሂበ ተጋራጫዊ መግለፂ ስለ ዝሃበ ኣነ ጸጊሙኒ። ሎሚ ጣቂዐት ጽባሕ፣ ሎሚ ጆኻ ጆኻ ኢለስ ጽባሕ ከይሓፍር ክጥንቀቕ ኣለኒ። ከማይ ዝመሰልኩም ከዓ ኢለ ነዚኣ ምባል ኣውት ኦፍ ኦርደር ኢኻ ተዛሪብካ ተባሂለ ኢልኩም ማለት እዩ። ኣታ ታኩም ካብ መስመር ወፃኢ ንጋሻ ደፊርካ፣ ኣነ ጋሻ ኣይደፍሮን እየ፣ የኽብሮ እየ እኮ። ክዛረቦ ኣብቲ ቅቡል ጽቡቕ ዝሃቦ ማንም ከይሃበ ከማን ፍየር ህቦ ኮሬክት ራይት ከማን ዝብል ዝነበርኩ ሰብ እየ ማለት እዩ። ኣብቲ ንዓይ ዘየዕገበኒ ክብል ግን ምክንያቱ ብነድሪ ኣብ ዝምልሰሉ ዝነበረ። ሕጂ ፈንቅል ምውርዛይ ኢኻ ተዛሪብካ። ምክንያቱ ንዓኻ ዝሃበካ ዋላ ንስኻ ኮለል ዲኻ እቲ ትህቦ ዝነበርካ ብዝኾነ ኮይኑ ኣብ ሓደ ዕላማ ንዓይ ኣውራጃውነት ኣውራጃ ካባኻ ንላዕሊ እንተዘይበልኩ ማዕረኻ እኾርዓሉ ንሕበሉ። ዛትስ ዋይ ከማን ከምኡ ስለ ዝኾነ ዓደይ ወረዳ ኣውራጃ እንዳ ዓዲ እንዳልኩ ዝዛረብ ከማን ኩሉ ሳዕ ዛረብ። ንስኻ ግን ኣይትብሎን ኢኻ ከማን እዚ ኣይትብሎ ኣይትጠቕሶ። ምክንያቱ ፈራሕ ስለ ዝኾንካ ጥራሕ እዩ። ብኣውራጃኻ ትኾርዕ፣ ብወረዳኻ ትኾርዕ፣ ብዓድኻ ትኾርዕ እንተኾይንካ ትዛረበሉ። ኤርትራ ሕራይ ብቫይስ ክውድእ ደሓን ክውድእ፣ ሶሪ ጸገም እንዲ ብዝኾነ ክውድእ። ስለዚ እቲ ከምኡ ምባለይ ስለ ዝተንከፉኒ እየ እኮ እምበር ስእሊ ይኮንኩን። ዝኾነ ኣነ ኣብቲ ናይቲ ዝነበረ ናይ ገምጋም ብኣውራጃ ንጠርነፍ ፀገም የብለይን፣ ምውዳብ ፀገም የብለይን፣ ክውደብ ከማን ሽግር የብለይን ባዕለይ። ግን ንህቦን ንገልፆን ተጋራጫዊ ክኸውን የብሉን፣ ክኸውን የብሉን። እዚ እቲ ናተይ ኣበሃህላ። ስለዚ እቲ ዝነበረ ጋሻ ፅቡቅ ኣስተምህሮታት ኣለዎ፣ ፅቡቅ ተመክሮታት ሂቡ፣ ግዳያትን ግፍዕን እዩ፣ ግፍዑን እዩ ንሱ ንርእሱ። ነዚ ንክገልፅ ምብቅዑ እንቋዕ እግዚኣብሔር ናብዚ ኣብቅዖ እየ ዝብል ኣይበልክዎን ኣብቲ ሽዑ፣ ሕጂ እውን ደጊም ግን ይብል። ግን ይኹን እምበር ኣነ ከምዚ በልኩን ከምዚ በልኩን ንዝበሎ ግን ኣነ ይቅበሎን እየ ኢለ። በዓል ኣብርሃ ካሳ ዋላ ፊሊጶስ እዚኦም ኩሎም መጋበርያ እምበር ናይ ኢሳያስን ካልኦትን ናይ ስንኩላን ቀተልትን ዝነበሩ ተወልጅ እዮም ኢሉ ስለ ዝጠቐሰ ምስቲ ናይ ቅድም ከዓ ኣተሓሒዘ ንዕዚ እየ ኣነ ኣይተቐበልኩዎን ዝበልኩ ማለት እዩ። በባይስ። ኦኬ፣ ኦኬ፣ ባዚ፣ ባዚ። ሓንቲ ነገረካ በባይስ? ኦኬ፣ ባዚ። ባይስ? ነገረካ ሓንቲ እኳ ደጊምካያ እኳ ሓንቲ ሕጂ እውን ትደግማ። ኣነ እውን ወፂአ ነይረ፣ ሓድነትና ደላ ኣምሲሉኒ እየ ገዲፈያ ወፂአ ነይረ። ሕጂ እውን ክኸይድ እየ። ግን ባዚት እንታይ ኣሎ መስለካ? እዚ ሰብ እዚ ፅቡቕ ኣስተምህሮ ህብ ነይሩ። እስኻ ግን እንታይ ጌርካ መስለካ? ቴክኒካሊ ነዚ ሰብ ዝኩሉ ዝሃቦ ዲስሚስ ጌርካዮ። ኖ፣ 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 ትጋገ ኣለኻ። ስማዕ፣ ትጋገ ኣለኻ። ስማዕ፣ ስማዕ፣ ስማዕ እሞ ባዚት፣ ባዚት። እስኻት ንሱ ዝሃቦ ቶታሊ ዲስሚስ ጌርካ። ኣበይ ኬድካ መስለካ? ኣብታ ናይ ኣውራጃ፣ ኣብታ ናይ ደቂ ኣባት እዮም፣ ኣነ ፐርሰናል ንሓደ ሰብ ፈሪሆ ዝብሎ ይብለይን፣ ኣነ ብከምኡ ይኣምን እየ። ኣነ ኣብ ኤርትራ ዝኣምን ሓደ ዲክቴተራዊ ስርዓት ኣሎ፣ ብሕጊ ዘይቅየድ። ኦኬ? ተረዲእካ ኣሎ? ግን ብሕጊ ደይቅየድ። ከመይ ገርና ኩለና ብሓባር መፂና ብሕጊ ትምራሕ ሃገር ንምፍጣር። ኢሳያስ ኣሚና ፈቲና ኤርትራዊ ተወሊዱ ብኤርትራ፣ ተወሊዱ ኣብ ኤርትራ ዓብዩ ንኤርትራ ሰሪሑ። ንሕና ዘባእሰና ዘሎ ምስኡ ሕግን ስርዓትን ኣብታ ሃገር የሎን። ኣብኣ እንድሕር ኢልካ ሕጂ እስኻ ክትመክር ትኾንካ፣ እዚ ባዚት ብኻልእ ኣይትሰዶ። ኣብዚ ከምዚ ዝበልካዮ ፅቡቕ ነርካ፣ ግን ከምዚ ከምዚ እናተደይ ትተዛረብናስ ደሓሾ ዶ ይመስለካን? ክጠራፍንፈና ዶ ይክእልን? ክንዲ ገዲፍና እንታይ ንግብር? ነቲ ጋሻ ዶ ክንሰምዖ ነምሲ? እቲ ጋሻ ኺድ ምስ በለ ሽዑ ብድሕሪኡ መፂና we stab him at the back። እስኻ ፅባሕ ተመፂኻ ከምኡ እንድሕር ጌርካ ከምኡ ተጌርናካ ካልኣይ ጋሻ መፂኡ ከምኡ ትገብሮ፣ ኤናይ ጋሻ እዩ ኣብዚ መፂኡ ንዓኻትኩም ክዛረበልኩም? የስ፣ ጎደሎ ኩሉና ንሕና መዓስ ሰብ፣ መዓስ ንሕና ኮምፕሊት ኮና? ኦኬ፣ ንሕና ጎደሎ ኢና። ሰብ ክጋገ ክእል እዩ። ኣብ ገለሎ ትሰማማዕ፣ ኣብ ገለሎ ዘይትሰማማዕ ምስኡ። ኣብዚ ከምዚ ግን ጌጋ ነይሩ፣ ከምዚ ክብላ ኣይነበሮን፣ ግን ከምዚ ኢሉ ትትኸውን ግን ዝሓሸ ነይሩ፣ ከስርሓና ክእል። እስኻ እንታይ ትብል ነርካ ጋዚ? ምስ ምሉእ ኣእምሮ ኣይትማህለሉ፣ ኣይትገርሁ። ከምዚኦም ናይ ቅድሚ ሕጂ ነሳይ ከይንወስድ። እዚ እንታይ ማለት እዩ? You have got something with this guy. I don't know. You know him, I don't know him. You got something ኣይመስለኒ ካብቲ ስታይ ሕጂ ክብለካ፣ ንሓራይ እታ ዘረባ ደጋጊምካ ኢኻ። ስለዚ ኣነ እንታይ ዝኾነ ጋሻ ክመፅእ ከሎ ክኸብር ኣለዎ። ኣብ ገሊኡ ትሰማማዕንኻ ዘሎ እዩ፣ ባህርያዊ እዩ። ኣብ ገሊኡ እንድሕሪ ዝሰማዕኻን ድማ ከምዚኣ ከምዚኣ ኣብዚኣ ከምኣ ክትከውን ኣይነበራ፣ እዚኣ ጌጋ እያ፣ ብሓንሳእ ከተስርሓና ኣይትኽእልን እያ፣ ከምዚኣ ተባሂላ ትትኸውን ሓሸት ክትብል ኣለካ እምበሪ፣ you dismiss everything he said። ከምዚ ሕጂ ጸቢቕካ ካብታ ዓንቶይ ዝበልካ ሰሚዐካ እኮ እየ፣ እስምሱ፣ I have never፣ ኣነ when I give someone red, I always feel guilty. Then sometimes we have to do that, you know, order ማእታን እቲ ሩም ኦርደር ክሕዝ። መን ደኣ እንድሕሪ ድዲ መፀ ሓደ ጋሻ መፅኡ እንድሕሪ ከምኡ ገና ጸጸሪፍና ስታይ ኣቢልና ክንሰዶ ተኮይና ጽቡቕ ኣይኮነን። ኣነ ተጋግየ ንዓይ ኣርመኒ። ግን ኣገባብ ኣሎ ምምእራም። ኣታ ይኮነስ ኣገባብ ኣሎ። ንስኻ እውን ጽባሕ ንጎ ጋሻ ኮንካ ትመጽእ፣ the same thing ሓደ ብኻነይ እኳ ኣይኮትኩን ነይረ፣ ብድሕረይ እባ ከምዚ ገይሮም ንክትብል ትኽእል ኢኻ ንገዛ ርእስኻ። ስለዚ that's what I'm trying to say. I will give you 1 second፣ እስቶ ሓድነትና ኣለኺ ትኾን ክብል ይፅሓፍ ኣለኻ። ሓደ ሓደ ግበር፣ I'm about to leave. ኦኬ፣ ካልግሰልካ እየ። ባዚት ኣለዉ፣ ዓንተው ኢልካ ትዛረብ ነርካ፣ መስርዕ ኣለዉ ቅድሚኻ፣ ፕሊዝ። ዋላ ኢቭን ሰብ ይብሉኒ ነይሮም፣ እስኻ ነጢርካ ኢኻ ሒዝካ ይብሉኻ ነይሮም። ክሳብ ክንደይ ሓደ እነው ከኣልየልካ ኣበይ ከይድ ሕጂ? ኣነ ወፂኻ መስለኒ። ኦኬ፣ ደየለኻ ትኾን ካራስ ናባኻ። Where is the የለኻን፣ የለኻን። ኣይኖ ቀልጢፍካ ኢኻ ትረስን። ኣለኻ ዶ ራስ? ራስ ኣለኻ ዶ? ናባኻ ራስ። ኣነ እኳ ብዙሕ ክስታይ ክገብሮ ኣይኮንኩን፣ ብዙሕ ኣይወዓልኩን፣ ግን ኩሉ ግዜ ዕላልና ንሳዕስዒት ትግርኛ እዩ። ሓድሽ ነገር ብዙሕ ኣይትርእን ኢኻ። ሳዕስዒት ትግርኛ ብሓንቲ ትጅምሮ እሞ ኣብኣ ትጥወ፣ ብሓንቲ እሞ ትጥወ። ስለዚ ካብዚ ክትዛረብዎ ዝጸናሕኩም ብዙሕ ሓድሽ ነገር ዘለዎ ኣይመስለንን። ካልእ እንታይ እዩ፣ ሓደ ሰብ ኣብዚ መጺኡ ተዛሪቡ ማለት ኩሉ እዚ ገዛ እድግፎ እዩ ማለት ኣይኮነን፣ ኩሉ እዚ ገዛ ዘሎ ከዓ እቃወሞ እዩ ማለት ኣይኮነን። ሓቀይ ዶ ክቡራት ኣሕዋት? ትሰምዕ ግን እዝኒ ትእክብ፣ ትመራመር። እቲ ሓደ በካ ኣብዚ ሓንጎልካ ተእትዋ። እቲ ጸገም ዝሰማዕካዮ ከም ሓቂ ምውሳድ ጥራሕ እዩ። እዚ ናይ ዓያሹ እዩ። ሕራይ ዶ? ኩሉ ዝሰማዕካዮ ሲ ውሕጥ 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 ተብሎ ኣይኮነን። ሓቀይ እንዴ? ትመራመረሉ። ሕጂ እዝኒ ሓንጎል ትእክብ፣ መልሓስ ትቁጠብ። ተመራሚራ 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 እቲ ሓንጎል እታ መልሓስ ትሰድድ። ካብ እዝኒ ናብ መልሓስ ተኮይና ጸገም እያ። ካብ እዝኒ ናብ ሓንጎል፣ ካብ ሓንጎል ናብ መልሓስ እንድሕር ኮይኑ ግን ፊልተራይዝ ኮይኑ እዩ ዝመጽእ። ስለዚ ኣብዚ ገዛ እዚ ዝመጽእ ሰብ ኩሉ ጽን ኢልካ መስምዑ ከም ሰብ፣ ከም ኤርትራዊ ኣኽብሮ። ከም ኤርትራዊ ከምታ ስኻ ተመክሮ ኣለኒ ትብል ተመክሮ ኣለዎ። ከምታ ስኻ ንዓደይ ፈትዋ እየ ድብል ንዓዱ ክፈትዎ እዩ። ከምታ ስኻ ነታ ውድበይ ክፈቱ ድብል ነታ ውድቡ ክፈቱ እዩ። ሓቂ ዶ? ስለዚ ብዙሕ ክስታይ ንግበር፣ ብዙሕ ኣይንገረም። እዚ ገዛ እዚ ከዓኒ የዋስእ ጥራሕ እምበር ይውንን ኣይኮነን። ሓሳባት ናይ ደቂ ሰባት ኣይውንንን እዩ። የዋስኣካ ግን ናይቲ ሓደ ቅበል፣ ናይቲ ሓደ ቅበል፣ ናይቲ ሓደ ቅበል። ህዝቢ ደቂ ሰባት ከዓ ኣብ ሓንጎሎም ኣትዮም ይመራመሩ። ብፍላይ ከዓ ሎሚ ኣብዚ ግዜ ሜድያ ዘለናሉ እዋን ስቕ ኢሉ ሰብ ዝሰክር ኣይኮነን። ሕራይ ዶ? ብተመን ዝተነኽሰ ሲ ብልሕፂ ተዳህለ እንዲ። ሎሚ ህዝቢ ከም ዘላታ ክቕበለካ እንድሕር ኮይኑ ገለ ነገር ክርኢ ኣለዎ። ካልእ እንታይ እየ ክብለኩም መስለኩም? ክደግሞ እንተደይ ኮይኑስ ዋላ ሓንቲ የለን። ክናናን ምናናን ኣለኩም እዩ። ሕጂ እውን ዋላ እተን ኣውራጃታትና ይተኣከባ ኣብ ከባቢ በዓል ትግራይ ኮንካ በዓል ኢትዮጵያ ኮንካ ከምቲ ነተን ውድባት ዝኣተወን ከምኡ እዩ ክኣትወን። ኣርባዕተ ነጥቢ። ካልኣይ እቲ ስርዓት ከከብ ገዛኻ ፈጢሩልካ እዩ። ኣብዚ ኣውራጃ ኮንካ ንበይንኻ ከምዚኣ ተገበርካ ኣብታ ውሽጥኻ ስለላ ኣሎ። ኣብቲኣ ኣብቲ ከምኡ እዩ ሰሪዕዋ እታ ክስታይ። እቲ ሓቂ እንታይ እዩ መስለኩም? ዩኒቲ ኤንድ ዳይቨርሲቲ ከይገበርና ክንንፅሎ ኣይንኽእልን ኢና። As simple as that። ኧረ እቲ ክስታይና ክንቅይሮ ንተፈጥሮኻ ክትቅይሮ ኣይትኽእልን ኢኻ። ሕጂ ኣነስ ካብቲ ዓደይሲ ክቅይራ ተደለኹ ገለ ከብላ ገለ ከብላ ኣይቅየርን እዩ። ንቀበሎ እሞ ከለኻ እታ ኣዴኻ እታ ዓድኻ እታ ገለስ ኣይትቕየርን ኢኻ። ሰሚዕኩምኒ ዘለኹም? ንስኻ ንስኻ ኢኻ፣ እታ ዓድኻ ኢኻ። እታ ማህፀን ኣዴኻ፣ ኣቦኻ፣ እታ ዓድኻ፣ እታ ካብኡ ትቕፅልካ ክሳዕ ሃገርካ ማለት እዩ። ጉራጃኻ ኣሎ፣ ዞናኻ ኣሎ። እዚ ከዓኒ ኣነ ካብዚኦም ክውለድ ኣለኒ፣ ኣነ ከምዚ ኢልካ ትመፆ ጉዳይ ኣይኮነን። ኣይ ትርድኡኒ ትኾኑ፣ ብዕብይ ዝበለ ነገር ክሪኦ ከለኹ። ኣነሲ ካብዚ ክውለድ ኣለኒ፣ ከምዚ ተባሂለ ክውለድ ኣለኒ፣ ገለ ኢልካ ኣይኮንካን ትመፅእ። It's just happen። ሓቀይ ዶ? ሓቀይ ዶ ኣሕዋት? It's happen። ኣፍሪቃ ክውለድ እየ ጸሊም ኤርትራ ዝበሃል ነገር የለን ኣሕዋትና። እቲ ናትካ ብክብረት ተቐበሎ። ንሱ እዩ። ንስኻ ኣይትቕየርን ኢኻ። ንስኻ እስኻ ኢኻ። ሓረይ ዶ? ነቲ ንስኻ ክትቅይር እንድሕር ፈቲንካ ግን ክሕደድ ናይ ነብስኻ ጥራሕ እዩ። ስለዚ ሕጂ እውን ዝገብር ነዲኡ ነይነግር ይበሃል። ዝገብርሲ ነዲኡ ነይነግር። ተወልጄ ከምዚ ቀደም እንታይ ይብለኩም ነይረ መስለኩም? እንዳ ዓረቦይ ኮንካ ኣይትፅረፈኒ ይብለኩም ነይረ። እዚኣ ሰሚዕኩማ ትፈልጡ ዶ? Are you crazy? ከምታ ንስኹም ትሕመኩም ዓድኹም ወዲ ሓወቦኹም ወዲ ገለ እኮ እቶም ተጋሩ ከዓ ይሕሞም እኮ እዩ። ተወልጄ ገለ ትብሎም ከለኻ ኣሕዋቶም ምዃኖም ኣይትፈልጡን። ስለዚ ኣብ እንዳ ዓለቦኦም ኮንኩም ክትፀርፉ ከለኹም እንታይ ከም ትኾኑ እውን ክትፈልጡ ነይርኩም ቀደም። እንዳ ዓለቦይ ኮንካስ ኣይትሕመየኒ ይበሃል። ትፈልጥ ነይሩካ። ኣብ መወዳእታ ግን ከምቲ ዝበልኩሞ ንሕና ዕላማ ይብልናን ንኢሳያስ ከነውድቖ። ብኢዶም ዕላማ ይብሎም፣ ዋላ ካልእ ሓይሊ ደጊፎም ከማን ዕላማ ይብሎም። ክበፅሕዎ ዝደልዩ ነጥቢ ኣለዎም። ዋላ ዛትስ ኢት። እዚኦም ክናናን ምናናን እዮም። ሓንቲ ስራሕ ኣላቶም። ፀረ ናሽናሊስት ኤርትራዊ እዮም። ናሽናሊስት ኤርትራዊ እንተኾንካ ተተቐባቢሎም ከጥፍኡኻ እዮም። ካልእ እንኪላሎ እንድሕር ኮንካ ነቲ ንስኻ ትጨርሖ ሓቅኻ ፅቡቕ ኣለኻ ኣገናዕ እንዳበሉኻ ከም ዘይሰርሕ እዮም ዝገብሩኻ። በውራጃ እንተገበርካ ኣጆኻ ዎ ንዓኻ ደይኮነ ይብሉኻ። ድሓር ግን ዕንኪላል ዕንክሊል ከም ዘይትስጉም እዩ ዝገብሩኻ። ውድብ ተፈጠርካ ከም ዘይስጉም እዮም እምቢ ይብሉኻን እዮም። ኣጆኻ እዚ ዳ ቁኑዕ እንዲ ዕውት እዩ ገለ እዮም ዝብሉኻ። ድሓር ግን ንቅድሚት ገጽካ ከም ዘይትኸይድ ዕንኪላሎ ገይሮምኻ። ዕንኪሊል ምስ በዝሐት ድማ ትጋራጮ፣ ምስ ተጋራጨኻ እቲ ዝኣከብካዮ ህዝቢ ፋሕ ብል። ክላ እዚ ይሰርሕን ኢሉካ ፋሕ እዩ ዝብል። እቲ ሓቂ እዚ እዩ። ስለዚ ኣነ ብዚ ለበዋ ድህቦ እንድሕር ልየ፣ ኣብ ውሽጢ ዩኒቲ ዳይቨርሲቲ ጥራሕ ንግበር። ሕራይ ዶ? ኣብ ውሽጢ ዩኒቲ ሲ ዳይቨርሲቲ ጥራሕ ንግበር። እቲ ስልጣን ህዝብኻ፣ እዋ፣ እንታይ ማለት ድዩ? ኣብ ሹቕ ኣብ ዕዳጋ እንዳለኻይ ፀዊዕካ እኮ ኣይኮንካን ህዝቢ ተዛረቦ። ኣብቲ ገዝኡ፣ ኣብቲ ደንብኡ፣ ኣብቲ ታሪኹ ኮፍ ኣቢልካ ኢኻ ተዛረቦ። ሓቀይ ዶ ክቡራት ኣሕዋት? ሓቀይ ዶ ፈንቅል? ትውራጃ ዓዲ ገለ ክንብል ከለና ሲ፣ ስልጣን ንህዝቢ ክንብል ከለና እኮ ኣብ ዕዳጋ ኣይኮናን ንፅውዖ ንሕና። ንዓታ ኣገብ ንጉስ ክስቶ እክበካ ኣሎ ኣይኮና። ክብረት ኣለዎ፣ ታሪኽ ኣለዎ። እቲ ባይቶታት ንሕና ደይበጻሕናዮ ንኣሽሓት ዓመታት እቲ ባይቶ ኮፍ ዝብልሉ እቲ እማን፣ እቲ ደንበ ዓዲ ክስቶ እንድያ እዚኣ። ናይ ኣባሓጎታትና ደንበ መእከቢት እዚኣ እኮ እያ ትብል። ንሱ ዓቢ ስምብራት እኮ እዩ። ኣብ ነፍሲ ወከፍ ዓዲ፣ ኣብ ነፍሲ ወከፍ ወረዳ እኮ ባይቶ ኣለና ክቡራት ኣሕዋት፣ ሓቀይ? ቆልዓን ሰበይትን ኣጣቕዕ እንዳልካ ኣብ ፈቐዶ ጎልጎል ኣይትፅውዖን ኢኻ። ብኽብረቱ ኣብቲ ዘለዎ ቦታ ኸይድካ ኣዋሲእካ ከም ዝደሊ ትፈልጦ። ምናልባሽ ገለ ገለ ሰባት እሞ ኣበየናይ ባይቶ ክንኣቲ ኢና እንድሕር ትብሉ ኮንኩም ከዓ ደሓን ገዛ ብርሃኑ ኣለኩም፣ ኣይትፍርሑ ኢኹም። እንዳ ብላታ ደምሳስ ከዓ ኣለኩም። እንታይ ኢኹም ትፈርሑ? እንዳ ብላታ ደምሳስ ኣለኩም፣ እንዳ ብላታ ብርሃኑ ኣለኩም፣ ዕዳጋ ዓርቢ ኣሎ። ኣብኡ ከዓ ባይቶ ነይሩ እኮ እዩ። ትስሕቕ ኣለኻ? Yeah, that's the way it is. ራስታ ይዛረብ ከም ዘሎ ሓንጎል ተሊካ ፍለጥ ኢኻ። ራሲ እንታይ ይብል ከም ዘሎ ፍለጥ ኢኻ። ስለዚ እንታይ ክብለኩም ደልየ መስለኩም? ስልጣን ንህዝቢ ክንብል ከለና ሲ ኣረጊትን ሰበይትን ገለ ወጠጥ እንዳበልና ዓዲ ክስቶ ምጻእ ኣኼባ ኣለካ እንዳልካ ኣይኮነ። ኣብቲ ያትኡን ታሪኹ መቃብር ኣባሓጎታቱን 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 እሞ ካብ ጥንቲ ካብ ቀደም ከዓ ኮፍ ኢሉ ድላዘበሉ ነበረ፣ ሕግታት ደውፀሉ ዝነበረ ኣብኡ ኮፍ ኣቢልካ ከዓ ምስ ህዝብኻ ትዛረብ። ሓቀ ዶ? ስለዚ ትተርፍ ዓዲ የብልናን። ብዙሕ ኣይትሰከፉ። ስልጣን ንህዝቢ ክንብል ከለና ሲ፣ ፍሉጥ እዩ። ትተርፍ ዓዲ የላን ኣብ ኤርትራ። ምክንያቱ ነፍሲ ወከፍ ዓድና ባይቶ ኣለዋ። ሓቀ ዶ? ሓቀ ዶ ክቡራት ኣሕዋት? ነፍሲ ወከፍ ወላ ትንኣስ ዋላ ቁሸት ከማን ባይቶ ኣለዋ። ስለዚ ስልጣን ንህዝቢ ክትብል ከለኻ ኣብ ቦታ ህዝቢ ከድካ ኢኻ ትሰርሖ እምበር ኣብ እንዳ ንጉስ ፀዊዕካ ኣይኮንካን ትሰርሖ። ኣብቲ ህዝቢ ኣብቲ ከብዱ ኣቲኻ ኢኻ። እቲ ከብዱ ከዓ እቲ ደንብኡ እዩ። እቲ ከብዱ ከዓ እቲ ባይትኡ እዩ። ስለዚ ስልጣን ንህዝቢ ክንብል ከለና ፍሉጥ እዩ እንታይ ማለት ከም ምዃኑ። እዚ ካብ ኮነ ዝኾነ ትኹን ዓድና፣ ዝኾነ ትኹን ወረዳና፣ ዝኾነ ትኹን ቀቢላና ካብ ውሳኔ ምውሳን ብዛዕባ ሃገራ ጠጠው ደብላ የለን። እሳ ኢኻ ትውስኖ። ስልጣን ንህዝቢ ትብል እንድሕር ኮንካ ንሳ እያ ትውስኖ። እተን ባይቶታት እየን። ሓቀይ ዶ? እተን ባይቶታት ናይ ኣቦሓጎታትና፣ ናይ ኣቦሓጎታትና ካብ ቀደም ሒዙ ህዝቢ ዝእከበለን ዝነበረ ኣብአን ኮፍ ኣቢልካ እዚኣ እታ ሃገር እንታይ ንግበር፣ ደሓር ካብኡ ምስ ተሰማምዑ ኣብቲ ዓቢ ከተምኦም ወኪሎም ምስ ሰደዱልካ ኣብቲ ዓቢ ከተምኦም ኮይኖም ከም ድላዮም ይዕልሉ። እዚኣ ወድሓንኩም። ካልእ ብዙሕ ኣይትነሃሃሩ። ሓንቲ ነገር ግን ሕጂ እውን ክብላ እየ፣ ጽባሕ ክብላ እየ፣ ድሕሪ ጽባሕ ክብላ እየ። ክናናን ምናናን ሓንቲ እዮም። ህግደፍን ወያኔ ኣብ ሓንቲ ነብሲ ክልተ ርእሲ እዮም። ዕረፍ። ገለኹም ትዛረቡ ካብዚ ናይ ዋዕላ ገለመለ እዩ። በዓል ራስ ንፈልጦም ግን ካብ 80ታት እዩ። ዕረፍ። እዚኦም ሰባት እዚኦም ናሽናሊስት ኤርትራዊ እንድሕር ሪኦም ሓሪዶም እዮም ዘጥፍዎ። ኮለል ከብልዎ ዝኽእሉ ዓቕሚ ኮለል ከብልዎ ምዃኑ እንድሕር ፈሊጦም ግን ኮለል ኣብልዎ። That's the way it is። ሕጂ እቲ ናሽናሊስት ሓደ ክኸውን ይኽእል፣ እቲ ሓደ ክኸውን ይኽእል፣ ካልእ ሕቶ። ናሽናሊስት ኤርትራዊ ጸላኢኦም እዩ ንክልቲኦም። ኢና እንድዩ። እንዲ ኣብ ኣብ ቃልሲ ውሽጢ ርኢናዮ፣ ኣብ ስደት ርኢናዮ፣ ኣብዚ ኩሉ ዋዕላታት ርኢናዮ። ናሽናሊስት ዝኾነ ምትእኽኻብ ጸላኢኦም ምዃኑ፣ ክልቲኦም ጸላእታ ምዃኑ ነዚ ኣተሓሳስባ እዚኣ ብዘይ ንኻልእ ግን ኢንተርተይን ይገብርዎ። ከም በዓል ኣብርሃም ተማም ኢንተርተይን መግበሪ ኣለዉ እንዶ። ቢራ ትቐድሓሎም፣ ካላስ ሽዑ ቢራ እንዳጨረማ ጫት እንዳገበራ ሓልማ ነብራ። ሕጂ እንታይ ክብሎ መስለኩም? ካብ ኩሉ ተን ደኽብረን ኣውራጃታተይ፣ ሃይማኖታተይ ሓንቲ ነገር ክብለኩም ፈቱ። ሕራይ ትፈትዋ ትኾኑ፣ ትጸልእዋ ትኾኑ፣ ኣብ ኢትዮጵያ ኮንኩም ክትቃለሱ ይትኽእሉን ኢኹም። ኣርባዕተ ነጥቢ። ከምተን ውድባት ነብስኹም ከተታልሉ እንድሕር ትደልዩ ኮንኩም እተው። ናተይ ለበዋ ትሰምዑ እንድሕር ኮንኩም ግን እቲ ናይ ደቂ ሃገረይ ምትእኽኻብ፣ ሕራይ እታ ናይ ደቂ ሃገረይ ምትእኽኻብ ኣበይ ከይትበጽሕ ከምቲ ክትብልዎ ዝጸናሕኩም ኩልኹም። ኣብ ውሽጢ ዩኒቲ ኸኣ ዳይቨርሲቲ ክንገብር ንኽእል ኢና። ብዓድታት ተኣከቡ፣ ብኣውራጃታት ተኣከቡ፣ ድሓር ዓቢ ደንበ ክንሰርሕ ንኽእል ኢና። ኣብ ኢትዮጵያ ኮንካ ግን ክስራሕ ከም ዘይክእል ፍለጡ። ከምቲ ንውድባት መሰልክን እንዳበሉ ተማም ገይሮም ዝገበሩለን፣ ነቲ ውራጃታት ከኣ ፈቲኖሞ እንድዮም። ኣብ ማእከል ኣትዮም ተማም ገይሮም ክጻወቱ እዮም ክልቲኦም። ኮንኩም ክትቃለሱ ከም ዘይትኽእሉ ፍለጡ። ባዕሎም ከኣ ኢሎምኹም። ኣብ መወዳእታ እኮ በብሓደ ወጻሉ። ንሕና ከነውድቖ ሓሊምና ኣይንፈልጥን። ከይትንክፈና ጥራሕ እዩ በስ። ስለዚ ክወድቕ ካብ ዘይሓልሙ ነተን ውድባት እንታይ ይብልወን ነይሮም፣ እንታይ ይገብርወን ነይሮም፣ ንዑ ኸኣ ስኢልና እዚ ኩሉ ዓጀውጀው ስልጣን ክንግልብጥ ኢና ዶ ስልጣን ዶ ዓጀውጀውጀው ንዓና ንምድንጋር ዝግበር ዝነበረ እዩ። ጸላእቱ ኢልና መታን ክንኣምን ዝግበር ዝነበረ እዩ። እዚ ኸኣ ኣብ መወዳእትኡ the end justifies the means እዩ። እዚ ወድሓንኩም፣ yeah, the end justifies the means, that's true። ጉዕዞኦም እኮ መወዳእትኡ መዕረፊኦም ርኢናዮ። እምባሕ ክብልኹም እዮም እውን ክብለኩም እየ ኣነ እኮ። ኢሳያስ እሞ ኸኣ ይጽበየ ኣነ እምባሕ ክብል ንህዝቢ ኤርትራ። ምኽንያቱ ዝገብሮ ዘሎ ካልእ እዩ። Thank you። ኣምላኽ ዳ ይሕግዞ ንኸውን፣ እታ እሱ ድሓልማ ዘሎ ክትነብር ድያ ትነብርን እንድዒ። Thank you። ኦኬ፣ ጋዚ፣ ባዚት፣ 1 ሰከንድ ኣላትካ። ባዚት፣ እንድሕር ሓሳብካ ጥቕል ዝኾንካ ጠቕልል። ባዚት፣ ኣለኻ ዶ? ባዚት፣ ባዚት፣ ባዚት። ኣለኹ፣ ባባይ። ኦኬ፣ go on፣ ባዚት። ግን ታለካ ኣነስ ደሓን ክስታይ እቶም ካልእ ይዛረቡ እሞ ድሕሪ ፈንቅል ምዝራብ ሕሸኒ። ኦኬ፣ ኦኬ፣ ባዚት። ግደይ ኣለኻ ዶ? ኦኬ። ድሕሪ ፈንቅል ሃበኒ፣ ድሕሪ ፈንቅል ክዛረብ። ኣለኹ። ኦኬ፣ ባዚት። Go on፣ ግደይ። Thank you, thank you, ቢዋይ። እንታይ እሱ፣ ኣለኹ ዶ? ኣለኹ? ኦኬ። ኣለኹ። ኦኬ፣ እንታይ ክብል እየ ደለየ? ኣብዚ ናይ ፈንቅል ኮብ ዝበሎ ነገራት ኣሎ። ኣዝዩ ምስቶም ውድባት ዝነበረ፣ ነቶም ውድባት ብሓንሳብ ምስኦም ኮይኑ ከም ተቃለሰ ዓይነታት ኮይኑ፣ ኣዝዩ ነቱ ኣዝዩ ንህዝቢ ኤርትራ ረጊፁ ንዘሎ ስርዓት ንህግደፍ ቲፎዞ ቲፎ ኢሉ መፂኡ ኣብዚ ዘመሓላለፎ ማለት እዩ። እሱ እንታይ እዩ ብሓቂ ብጣዕሚ ዘህዛይ እሱ እዚኦም ውድባት በቃ ሳሆ እዩ። ካልኦት ኩሎም 80ን ገለ ዝበፅሑ ከምዚ ተኮም ገለ ኮይኖም ገለ ኩሎም ተጨፍጭፎም እናበለ ኣብዚ ዘይነበረ ነገራት ምዝራብ ብመሰረቱ ኣድላይ ኣይመስለንን እዩ፣ ኣድላይ ኣይመስለንን እዩ። ምክንያት እንታይ እዩ? ሓደ ነዚ ደላይ ፍትሃውያን ምስ ውድባት ዘለዎ ምቅርራባት ኣዝዩ ድልዱል ከይከውን ንምግባር፣ ብካልኣይ ደረጃ በልካ ብጎኒ ነቱ ሰብ ዝቀትልን ሰብ ዝሓርድ ዘሎ ኣብ ጉድጓድ ንዝኣስርን ንጉድጓድ ዝርሽን ንዘሎ ስርዓት ድጋፍ ኣዝዩ ምምፃእ ኣድላይ ኣይመስለኒ። ስለምንታይ እዚኦም ደላይ ፍትሃውያን ባዕሎም ኣብ ባዕሎም ኣብ ውድባዊ ጉዳያቶም ኣፀቢቖም ይፈልጡ እዮም። ኩሉ ዝተወደበ እዩ። ስኻ ኣይኮንካን መፂኻ ኣብዚ ብዛዕባ ናይ ውድባትናን ናይ ሓይልታትን ኣብ ምንታይ ኩነታት ኣሎ፣ ተማሪኮም ዶም ተረጊፆም ዶ እንዳበልካ ኣብዚ ክስታይ ትብለና። ኩላትና ውድባት ኣበይ ኣለዉ፣ እቲ ሰራዊት ኣበይ ኣሎ፣ እንታይ ይሰርሕ ኣሎ፣ ኩሉ በብዘለዎ ሓበሬታ ኣለዎ፣ ሓበሬታ ኣለዎ። ኣይታደናግር ኣብዚ እንዳመፃኹም ምድንጋር የናን እዩ። ኣብ መቀለ ከምዚ ነይሩ፣ ናይ ሳሆ ከምዚ ነይሩ፣ ኩላትና እኮ ንፈልጦ ኢና። ንፈልጦም ነገር እኮ ኣሎ፣ ንፈልጦ ነገር ኣለና። ኣዝዩ ግደይ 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 ኣነ ክፈልጥ ምስ መን ኢኻ ግደይ? ኣነ ኣደ ምስ መን ኢኻ ግደይ ትብሉ ዘለ ንመን ኢኻ ከምኡ ትብሉ ዘለኻ ግደይ? ኣታ መን ዳ ሬዲ በካ ዶ ሓደ ፈንቅል ዝበሃል ቅድም ኣቢሉ መፂኡ እዚኦም ውድባት ኩሎም ን80ን ገለ ዝበፅሖ ኢዶም ሂቦም ኩሎም ዋላ ሓደ የብሎምን ሰራዊት ተጨፍጭፎም። ትሕተ ኦኬ ደሓን ትሕተ ኣባስ ክፈልጥ ደልየ ትሕቴኻ ኣሎ ባዕሉ ይምልሰልካ ይሱ ኦኬ ጎ ኦን። ኦኬ ሰራዊት ከምዚ ኢሎም እንፈልጦም እየ ተጨፍጭፎም ገለ ኢሎም ኢዶም ይህቦም እንዳበለ ኣብዚ ብናይ ደላይ ድማ ህግደፍ ያመሓላልፈልና ኣሎ። ንሕና እዚ ኣድልየና ውድባት ኣብ ምንታይ ኣለዉ? ውሁዳት እዮም እወ ውሁዳት እዮም። ዝተወሰነ ሓይሊ ዝተወሰነ ዘሎ እወ እሱ እዩ። ኣፍተር ዛት ከዓ ባረርቲ ወይ ከዓ ናይቲ ስርዓት ደገፍቲ ዝኾኑ ኣንፃር ውድባት ብዝተፈላለዩ ምስቱ ስርዓት ብምዃን ዝተፈላለየ ኣንፃር ውድባት ዘይሰርሑ ዘይጠቅሙ ምዃኖም እንዳገበሩ ዝጠቅሱ ወኪላት ናይ ህግደፍ እውን ኣለዉ ኣለዉ እብለካ ኣለኹ። እዚ ድማ ኣብ ናይ ኣዋሳ ዝተገበረ ናይ ምርጫ ወይ ኣብ ገለ ብዝተፈላለየ መልክዑ እንቅፋት ፈጢሮም እወ ፈጢሮም እዮም ፈጢሮም እዮም። ነቱ ክስራሕ ብደገ ኣትዮም ዝተፈላለየ ደላይ ፍትሃውያን ወይ ከዓ ነቲ ባይቶ ኢና ኢሎም ናይ ካልእ ሽም ሂቦም ይስርሓሉ ነቱ ጉዳይ ከምዚ ከንቱ ክተርፍ ዝገበርዎ እዚኦም ናይ ህግደፍ ልኡካትን ከደምትን ፍርፋሪ ከምዚ ናይ ብውስን ጥቅማ ጥቅሚ ብረብሓታት ብገንዘብ ንህዝቦም ኣሕሊፎም ዝሸጡ ዝልውጡ ናቶም ኢድ ከምዚታት ደረጃ ኣብፂሕዎ ማለት እዩ። ንውድባት ውድባት እሶም ንሕና እጃሞም ዛበርካዮ ነገር ዋላ ሓንቲ የለን። ዝኾኑ ደገ ንዚኦም ውድባት ሓንቲ ንዚኦም ይሰርሑ እዮም፣ ዕላማ ኣለዎም፣ ፕሮግራሞም እዚ ይመስል ኣሎ፣ እዚታት ታርጌት ኣለዎም፣ ነዚ ስራ ከምዚታት ነዚ ስርዓት ከምዚ ቀይሮም ንኩሉ ንህዝቢ ኤርትራ ከምዚ ለውጢ ካምፅኡ ዝቃለሱ እዮም ኢሉ ዋላ ሓደ ሓጋዛይ ወይ ሓናፃይ ዝኾነ ሓሳብ ዘመሓላልፍ የለን የለን። ውድባት ኣለዉ፣ ግን ንህና ነዚኦም ዘይክሹም ሽም እንዳሓብና ዘይባህርዮም ባሕሪ እንዳሸለምና ምስቱ ረሳሕ ቀታላይ ህዝቢ ዝኾነ ስርዓት ምስኡ ተለጢፍና ምስኡ ተፀጊና ናቱ ፍርፋሪ ወይ ከዓ ቁሩብ ገንዘብ እንዳወሰድና ንህዝብን ንሃገር ዝጠቅም መልእክቲ ወይ ከዓ ዕላማ ብቀጥታ መልክኡ ኣይተመሓላለፈን። ነዚ ድማ ኣዝዩ ነቲ ሃገር ጎዲእዎ ኣሎ፣ ንውዳቤ ንድሕሪት ክከይድ ገይርዎ እዩ ዘሎ። ስለዚ ጸለመታት ናይ ውድባትን ናይ ተጋዳላይን ኣብ ውሽጡ እቲ ምሽጥሩ ከይፈለጥካ ክንደየናይ እንታይ ዓይነታት ዕላማኦም ንቀጻሊ ለውጢ ኣምፂኦም ንሃገር እንታይ ዓይነት ዲሞክራሲያዊ ስርዓት ንምትካል እዩ ዝተበገስዎ፣ ነዚ ሓንቲት ነገር ቅንጣት ታክል ከይፈለጥካ እፈልጦም እየ፣ ኩነማ እውን እፈልጦ እየ፣ ኩነማ እውን ረጊፎም፣ ገለ እውን ረጊፎም፣ ገለ እውን ረጊፎም፣ ሓንቲት ከም ዘይትፈልጥ ግን ክነፈት እየ። ብተግባር ልዕሊሃ እውን ንሕና እውን ኔርናሉ፣ ኔረሏን። እዚ ኢለ ግን ኣይብለካን እየ። ያኒ ውሁዳት እዮም። በቃ ዝብለካ እዚ እዩ። ውሁዳት እዮም። ዕላማ ግን ኣለዎም። ኣብ መሬቶም፣ ኣብ ባይታ፣ ኣብ መሬት ኤርትራ ቃለሱ ዓጢዮም፣ ድላዮም ሰሪሖም፣ ዝድለይ ነገራት ገይሮም ይወፁ እዮም ዘለዉ። ኣዝዩ ግን ናይ ሰብ ሓይሊ ኣለዎም ዶ? ናይ መንእሰይ ሓይሊ ኣለዎም ዶ? ናይ ተጋዳላይ ሓይሊ ኣለዎም ዶ እንተ ኢልካኒ፣ የብሎምን። ውሁዳት እዮም። ግን ኣብ መሬት ድላዮም ኣብ ውሽጢ መሬትና ተዓጢቆም ኣለዉ። ኣትዮም ከዓ ሰሪሖም ክስራሕ ዝግብኦ ነገራት ጽሑፋት ወዲዮም፣ መልእክቶም ኣመሓላሊፎም፣ ዝግበር ነገር ገይሮም ንቦታኦም ብሰላም ይምለሱ እዮም። ወላ ሓደ ተጋዳላይ ናይ ኤርትራ እውን እዚ ናይ ብስርዓት ህግደፍ ሰላም ሰላምቶም ብጾት ብጾት ተባሂሎም ብፍቅሪ ዝደልይዎ ንቦቶም ከም ግን ኣነ ኣብዚ ዘለኹም መልእክተይ፣ እቶ ሓቂ መልእክተይ ክነግረኩም እፈቱ ማለት እዩ። ወላ ሓደ እቲ ተጋዳላይ ተቃዋሚ ነቲ ውሽጢ ዘሎ ሰራዊት ኣይቀትልን እዩ። እቶም ውሽጢ ዘለዉ እውን ነዚኦም ተቃወምቲ ኣይቀትሉን እዮም። ብሰላምታ ግን ይለዋወጡ እዮም። እዚ ግን ኣብዚ ልክ ከምዚ ናይ ዝነበረ ነገር ረጊም ኩነማ ወይ ድማ ሳሆ ነይሩ፣ ሳሆ ሞይቱ፣ ከምዚ ሸውዓተ ኢሎም ኣድላይ ኣይኮነን። ብጭብጢ እንተተዛሪብና ጸለመታት ኣብ ውድባትናን ጸለመታት ኣብቶም ተቃወምቲ ንዝኾንና ዲሞክራሲ ንደሊ ከመይ ኢልኩም መሲልኩም መሳሲልኩም ከዓ ከም ትመፁና ግን ኣብ ዝሓፀረ ግዜ ከዓ ከም ዝመፅእ ኣይትጠራ። ውዳቤና ብዝተፈላለየ መልኩ ክቅፅል እዩ። መሬት ኢትዮጵያ እውን ያቃልሰና እዩ፣ ይጠቅመና እዩ፣ ንቃለሰሉ ኢና። ምስ ሱዳን እውን ዲፕሎማሲያዊ ፖለቲካዊ ኮሚኒኬሽን ብምግባር ተወሳኪ ቦታ ብምህታት ከዓ ነቱ ቃልሲ ጽፉፍን ጽሩይ ብዝኾነ መልኩ ንምቅላስ ምስ ኩሎም ጎረባብቲ ሃገራትና ርክባት ክስራሕ እዩ። እዚ ድማ ናይ መቃለሲና ስትራቴጂ ሓደ እዚ ስለ ዝኾነ ማለት እዩ። ኣብ ኢትዮጵያ ይትእተዉ፣ ምስ ኢትዮጵያ ይትጽጉ ዝበሃል ነገር ፖለቲካዊ ዘረባ ኣይኮነን። ኦኬ፣ ታንክ ዩ፣ ታንክ ዩ ብወሳዊ። ኦኬ። ሰዓት። ፈንቅል፣ ሶሪ። ኣለኻ፣ ኣርእየካ ክልተ ግዜ። ፈንቅል፣ ፈንቅል። ኣለኹ፣ ፈንቅል። ኣለኹ። ቶና፣ ናባኻ ፈንቅል እያ። ኣለኹ። እስማዕ ዶ ኣለኹ? የስ፣ ኣለኻ፣ ኣለኻ ፈንቅል፣ ናባኻ። ኦኬ። እንታይ መሲሉካ? እዚ ናይ ጊደይ እኮ ሃለውለው እዩ። ብዙሕ ዘረባ የብሉን። ብድፉን ጥራሕ ሃለውለው እዩ ዝብል ዘሎ። መጀመርታ ስማዕ ሓስ። እቲ ነብስኻ እንድኻ ተቃዋማይ ጌርካያ፣ ንኻልኦት ከምዚ ናይ ካልኦት ጌርካያ ዝዓይነቱ ኮንካ ትቐርብ ኣለኻ። መጀመርታ ስማዕ፣ ኣነ ሽመይ ተወልደ እዩ፣ ተወልደ ከሰተ በሃል፣ ወይ ከዓ ብዕውር ይፍለጥ፣ ወዲ ደቀምሓረ እየ። ክሊር ገይረ ክበካ። እንድሕር እቲ ዋላ እቲ ባዚት ከዓኒ ፈራሕ ዝበልካዮ፣ ብኡ መንገዲ ክተረጋግጾ ማለት እዩ። ሰብኣይ ዘይፈራሕ ክተረጋግጾ ኢኻ ማለት እዩ። ዋላ ኣብ ቀጻሊ እውን ብሓንሳብ ስለ ዘለና ጸገም ኣይክህልውን እዩ። እንታይ እየ ዝብለካ ዘለኹ ኣነ፣ ኣብዚ ሓስ ጽቡቅ ጌርካ ተረዳእ። ጊደይ ከዓ ክትመሃር ምእንታን ጽቡቅ ጌርካ ተረዳእ። ኣጸቢቐ ክገልጸልካ ምእንታን እዩ። ኣነ ኣብ ቃልሲ ነይረ፣ ነይረ። ናይ 90 ተጋዳላይ እየ። ክስለፍ እንከለኹ ካብ ኣዲስ ኣበባ እየ ተሰሊፈ። ተጣይሰ ከዓ ወፅየ ማለት እዩ። ክተት እዚ ናይ ቦርደር ክመፅእ እንከሎ ከዓ ኣብ ኬንያ ነይረ። ካብ ኬንያ ከዓ ብገንዘበይ ከፊለ ብየመን ገይረ ንኤርትራ ኣትየ ከቲተ። ሕጂ ሳልሳይ ከዓ ንክቃለስ ኣመላላስ ዘይብላ እብለካ ኣለኹ። ካብ ካሊፎርኒያ ንኢትዮጵያ ወሪደ ነይረ እየ ክቃለስ። ትረፍ ዶ ንስኻ ክትብል እንከለኻ እቲ ናይ መንእሰይ ሓይሊ ክፍጠር እንከሎ ካብቶም ዝፈጠርኩ ሓደ እየ። ኣጸቢቕካ ትፈልጦ ምእንታን ማለት እየ። ንኢትዮጵያ ከዓኒ ኣመላላስ ዘይብላ ካብዚ ሲ ኩሉ ንብረት ፅዒነ ዝኸድኩ እየ። ክሻፋይ ኣይተርፍ፣ ገለ ኣይተርፍ፣ ኩሉ ነገር ሒዘ ዝኸድኩ ሰብ እየ። ኣመላላስ ዘይብላ ነገር እየ ነይሩ። ኣብኡ ምስ ከድኩ ዝፀንሐኒ ጃንክ ግን እቲ ፀወታ ዓንኬላት ግን ከትሕዘካ ምእንታን እየ። ሕጂ ንመን ኢኻ ከምኡ ክትብሎ ትደሊ ዘለኻ? ሓደ ብሓደ ከረድአካ እየ፣ ክገልፆ እንድሕር ደልየ። ንስኻ ኣይኮንካን ክትምልሶ ዘለካ። እተን ውዱባት ኖ ሓስዩ እዩ ኣለዋ። ካብዚ ኮፍ ኢለን ኣለዋ፣ ኩለን ኮፍ ኢለን ኣለዋ፣ ሰምዓኻ ኣለዋ። ካብዛ ካባኻ ንላዕሊ ሓስዩ እዩ ተወልደ ይበላ እሞኒ ሽዑ ጭብጢ ብጭብጢ ክንተሓሓዝ ማለት እዩ። ኣነ እውን ዝወዓሉ ስለ ዘለዉ ኣሽሓት ካብ 20 ንላዕሊ ዝኾኑ ሽሓት ኣብቲ ጉዳይ ዝወዓሉ ሰባት ስለ ዘለዉ ኣብዚ ብኣካል ኣክነቕርቦም እሞ እንታይ ወሪድኩም እንታይ ኣጋጢሙኩም ዝብል ሕቶታት ክንምልሶ ኢና። ሓደ ብሓደ ከትሕዛ ግን እዛ ናይ ትማሊ ዋላ ከረድአካ ብናይ ትማሊ ክጅምረልካ እየ። ብናይ ትማሊ ወዲ ባሻይ ኣቦ ወንበር ናይ መደፈ እዩ። ሽዱሽተ ሰባት ከጥቅዑ ኣትዮም ተታሒዞም ከይዶም። ትማሊ ብዛ ገዛ ንዘራረበላ ነርና ኢና። ወዲ ባሻይ ካብኣ ሃዲሙ ናበይ ኣትዩ? ኬንያ ኣትዩ። ካብ ኩልወይባ ግንባር ሃገራዊ ድሕነት ኣጥቂዓ መጥቃዕቲ ኣካይዳ። ኣብዚ መጥቃዕቲ ምስኣት መጥቃዕቲ ገበረትን መጥቃዕቲ ገበረትን ኣብኡ እንኮላ ተታሒዛ ተታሒዛ ከይዳ። ምናልባት ሓደ ወይ ክልተ ሃዲሞም ንድሕሪት ተመልሱ ኣለዉ። ንሳቶም እውን ኣብ ኤውሮጳ ኣለዉ። ኣብ ቁኒቶን ቁኒቶን ከምኡ ገይራ ግንባር ሃገራዊ ድሕነት ተታሒዛ ከይዳ ኩላ። መሰረታት ከዓ ነግረካ ኣለኹ። ካብቶም ዓበይቲ ኣብ መሪሕነት ዝነበሩ ሲ በዓል ጠቕሰልካ ነይረ፣ በዓል ሳልሕ ሑራይ ከይተረፉ፣ እቶም ዓበይቲ ዓበይቲ በዓል እዚ ወዲ ኩናማ ክጠቕሰልካ ዝፀናሕኩ ማለት እዩ። ብዙሓት ክጠቕሰልካ ክእል እየ፣ ሓደ ብሓደ እውን ክጠቅስ ክእል እየ። ሕጂ ኣይነበረን ክትብለኒ እንከለኻ በየናይ መለክዒ ኢኻ ኣይነበረን? ተዓዊትና ኢና ትብል ውድብ ኣብዛ መጥቃዕቲ እዚኣ ክተቕርበለይ ትኽእል ዶ? ብዓዲ ዃላ ተኻይዱ ብምልእታ ምስ መራሒ ጋንታ ተገፊፋ ኸይዳ። ምስቲ መራሒ ከይተረፈት፣ ምስቲ መራሒ ከይተረፈት ተታሒዛ ኸይዳ። ኣብ እንዳ ዳሽም ኲናት ተኻይዱ ናይ ዓፋር ከይተረፉ ዝተሳተፍዎ ልዕሊ 16 ኣረኪቦም ዓፋር ንርእሶም ምስኣቶም ምስኦም ኮይኖም ናይ ሓባር መጥቃዕቲ ንግበር ኢሎም 16 ሰባት ኣረኪቦም። ክሓተካ ዶ ቁሩብ? ክሓተካ ዶ? Go ahead. ኦኬ፣ ታንክ ዩ ክቡር ሓው። ኣነ ዝሓተካ ሕቶ ብቀጥታ መልሲ ሓበኒ። ምስዚኦም ትብሎም ዘለኻ ውድባት ምስኦም ነርካ ዶ? ወይንስ ብወረ ድዩ ወይ ምስኦም ነርካ ዶ ንስኻ? እነግረካ እኮ ኣለኹ፣ ካብቶም ናይ መንእሰያት ዝፈጠርኩ ሓደ ኣነ እየ እብለካ ኣለኹ። ኣይናይ መንእሰይ? ኣይናይ መንእሰይ? መደፈ እብለካ ኣለኹ። ኣበይ መንእሰይ? ኣብ ምንታይ ቦታ ነርካ? ኣብ ምንታይ ጉዳይ? መደፈ ትፈልጦን ካበይ ከም ዝነበረ? መንእሰይ ማለት እንታይ ዓይነት መንእሰይ? ሽም እኮ ኣለዎም። ኣንታ መደፈ ይፈልጥኒ፣ ግደይ ግደይ ደይትፈልጦ ትኾንካ ኣይፈልጥን እየ በል ግደይ። መደፈ እምበር ዝፈልጦ እኮ ቢዋይስ ስለ ዝፈልጦ እኮ እዚ ሰብ ብወረ እዩ ዘመሓላልፍ ዘሎ። ኣዎይ ብወረ እዩ። መደፈ ዝበሃል ትፈልጦ ዶ? ምስ ውድባት እንተነበርካ ኣብዚ ውድብ ነይረ በለኒ። ኣፍተር ዛት ብወረ ተላይልካ ግን ወረ ንውድብ ወኪልካ ኣይትዛረብ። እዚ መልሲ ትህብ ዘለዎ ውድባት እዮም፣ ንስኻ ኣይኮንካን። እሞ ነግረካ ኣለኹ፣ መደፈ ዝበሃል ውድብ ናይ መንእሰይ ነይሩ ይብለካ ኣለኹ። መደፈ ዝበሃል ካልእ መንእሰይ ዶ ነይሩ ኣብ ኢትዮጵያ ምንቅስቃስ ኣለዎ ዶ? ስማዕ ኣነ ሓደ ሓደ እሞ ግበሩለይ። ስማዕ ዶ ኣለኹ? ኣለኹ ዶ ኣሕዋት? ኦኬ፣ መደፈ ማለት ሓደ ንሱ እዩ ነይሩ እኳ ናይ መንእሰይ ብብረት ዝቃለስ ነበረ። ምሳሆ ከዓ ማዕረ ማዕረ ናይ ግንባር ብግንባር ደረጃ ንክንከይድ ከዓ ማዕረ ማዕረ ወዲእና ኣብ ከባቢ እንዳ ዳሽም all the way። ክቡር ሓው፣ ኣነሲ እታ ተኣሽሙ ግደይ ኣይተረድኣቶን እንድያ ዘላ። እታ መደፈኤ ትብልሲ እንታይ እያ? እታ መ መንእሰያት እያ ሓቀይ፣ ዲሞክራሲያዊት እያ ብርግፅ። እቲኣ ፈ፣ እታ ኤ ከዓ ኤርትራ እያ ክትከውን ብርግፅ። ሕጂ ከምኡ ዝብል ውድብሲ ኣሎ ኢኻ ትብለና ዘለኻ ምሽ ሓቀይ? EMDJ መደፈ ንሳ እንዳላ ጎተና ነይራ ኣብ ኢትዮጵያ ዓድና ዝነበረት ናይ መንእሰይ። EMDJ ይፈልጣ እየ፣ ዋላ መደፈ እውን ፈልጦ እየ ኣነ። ሕጂ ግደይ፣ ኦኬ፣ ግደይ ሕጂ መደፈኤ ዝበሃል ውድብ ከም ዘሎ ትፈልጥ ዲኻ ኣይትፈልጥን? ኣብኡ ተዛረብ። EMDJ እሞ በሎ ደሓን፣ EMDJ በሎ ዋላ። EMDJ ዋላ ስማኒ፣ ፕሊስ፣ ኣነ ክቡራው ስማኒ፣ እዚ ሽሞም ጸዊዑ ክዛረብ ስለ ዝደሊ እየ። ሽም ክሻብ ሕጂ ኣይጸወን፣ ኦኬ? ምስ መን ከም ዝነበረ ስለ ዘይገለጸ እዩ ዝሓተትኩዎ። ኣገዳሲ እውን ኣይኮነን ክገልጽ። እሞ ነግረካ ኣለኹ እንዶ ውድባት፣ ነዞም ዝብለካ ዘሎ ውድባት ህላዌኦም ትፈልጦም ዲኻ? ግዳይ ኣይትፈልጦም። ደፍአ ዝበሃል ሲ ከም ዘሎ ንፈልጥ ኢና፣ ከም ዝነበረ። EMDJ ዝበሃል ባዕሉ ናቱ መራሒ ሃገረይ ዝበሃል ከም ዝነበረ፣ ዋላ ኣብዚ ፕሊስ፣ ፓልቶክ ፕሊስ፣ ኣስተምህሮ፣ ንስኻ ኣስተምህሮ ኣይትህበንን እያ። ምስኡ መልሲ ሂቡኒ ኣሎ፣ በቃ፣ ታንኪ ዩ። ሓንሳእ ባ፣ ሓንሳእ ግደይ፣ ዋ። እሞ ኣብ ተኣሽሙ ኣቲኻ እኮ ኢኻ፣ ምስ መን ኔርካ፣ ምስ ገለ ክትብልስ ኣይትኽእልን ኢኻ እኮ ክቡር ሓው። ከምኡስ ኣይበሃልን እዩ። እሱ ናቱ ፈቃደኛ ተኾይኑ ጥራይ ድገልጾ እምበሪ፣ እስኻ ሕጂ ምስ መን ከም ዝነበርካ እኮ ይነገርካና። እስኻ ንርእስኻ ግደይሲ ምስ መን ከም ዘለኻ ወይ ምስ መን ከም ዝነበርካ ኣይነገርካናን። ገለገለ ሰባት ምስ በዓል ተወልደ ገብረስላሴ ሳግም ከም ዝነበርካ ዝዛረቡ እዮም። ንስኻ ግን ኣይኣመንካሉን። ስለዚ ሲ ብዙሕ ኣብኡታት ኣይንዛረብ። ኣብቲ ተን ውድባት ዝጠቕሰን ዘሎ ግን ኣለዋ። That's it። መደፍአ ዝበሃል ከም ዝነበረ ንፈልጥ ኢና። EMDJ ናቱ መራሒ ኮይኑ ሃገረ ይመጽእ ነይሩ ኣብዚ ፓልቶካት። ስለዚ ብዛዕባ እቲ ዝነበረ ይዛረብ ዘሎ ይቐጽል፣ ግደፎ። ቧ። እንታይ ንዓኻ ኣለኹ እኮ ዳነ። ሓቲተዮ፣ ፕሊስ፣ ሕጂ እውን ኣብ መንጎ ኣይትእተው። ኣነ ንኡ ሓቲተዮ። እወ፣ እሞ ኖ፣ ትኣትወና ኣለኻ። እቲ ትሓቶ ዘለኻ ሲ፣ እስኻ ናቱ ናይ ውልቂ ኢኻ ትሓቶ ዘለኻ። እሱ ናይ ውድባት እዩ ዝዛረበካ ዘሎ። እስኻ ምስ መን ኔርካ ኢልካ ክትሓቶ ቅኑዕ ኣይኮነን። ፍቓደኛ እንተኾይኑ ባዕሉ ክነግረካ እዩ። ደይ ፍቓደኛ እንተኾይኑ ግን ንዓኻ መን ወጢርካ ድዩ? ምስ መን ኔርካ ኢሉስ መን ንዓኻ ሓቲትካ? ተሓቲትካ እውን ኣይመለስካን እኮ ንስኻ። ወይ እውን እቲ ዝሃብካዮ መልሲ እውን ኣይኣመንካሉን እኮ ነቲ ዝተባህለካ። ስለዚ ሲ ኣብኡ ኣይንእቶ፣ ኣብቲ ዝበሃል ዘሎ ኣርእስቲ ኣብኡ ንኺድ ይብለና ኣሎ። ኣለኹ ዘተና። ክሳራታት የጋጥም ያ፣ ያ፣ ኣሎ። ኦኬ፣ ኦኬ። ጥሩ ኣሎ። ኣለኻ፣ ኣለኻ፣ ፈንቅል፣ ፈንቅል ኣለኻ። ፈንቅል። ኦኬ፣ ደሓን ፈንቅል፣ ኣነስ ደሓን እዚ ሰብ እዚ ክካታዕ ኢልካ ከምዛ ስኻ ሽምካ ትህብ ዘለኻ፣ ስታይልካ፣ ከምኣ ድማ ንዕኡ ድማ ሕተቶ። እንድሕር ቅሩብ ተኾይኑ፣ ሽምካ መን ንገረና፣ ኣበይ ኢኻ፣ ኣበይ ውድብኻ ዘለኻ ኢልካ ከምዛ ዝብላካ ዘሎ፣ እትዎ ንዕኡ ናብኣ። ድሕሪ ፍቓድካ ተኾይኑ። ያ፣ let's፣ ኦኬ። ቢዋይስ፣ ቢዋይስ፣ 100 ካብ 100 ከባላሽው እዩ እንድሕር ሓቲተዮ፣ ከባላሽው እዩ። ኣነ ግልፂ ኮይነ ክነግሮ ክእል እየ። ኣነ ሽመይ፣ ሽም ኣቦይ፣ ዓደይ፣ ኣውራጃይ፣ ወረዳይ፣ ዓደይ፣ ጤሳይ ክገልፅ ይኽእል እየ። ኣበይ ከም ዝነበርኩ ኸ ነይረ ይነግሮ ኣለኹ። EMDJ ነይረ ወይ ከዓኒ መደፍአ ትበሃል ውድብ ናይ መንእሰይ ምንቅስቃስ ብብረት ዓጢቓ ዝነበረት ንሳ እያ ኣብ ኢትዮጵያ። ካልእ ዶ ነይሩና እዩ? ዘይነበረና? ሕጂ እንድሕር ሓቲተዮ ከባላሽው እዩ። ከባላሽው እዩ እንድሕር ሓቲተዮ። ደይብ ክሓተካ። ደይብ እንድሕር ኣለኻ ክሓተካ። ኦኬ፣ ግደይ፣ ግደይ፣ ፈቃደኛ ትኾንካ ክሓተካ ይብለካ ኣሎ፣ ንስኻ ድማ ትሓቶ ድላይካ። ኣነሲ ኣብ ከምኡ ክኣቱ ይደሊን እየ ኢልካ ጸግዕኻ ሒዝካ ሱቕ በል፣ ግደይ። ሕራይ። ኦኬ፣ ጎ ኦን፣ ፈንቅል። ኦኬ፣ ሕጂ ንሱ እንድዩ ይመሮም እዩ። ሓቂ እንድሕር ተዛሪብካ ይመሮም እዩ። ሓቂ ኸዓ ክፈልጥ ኣለዎ ህዝቢ። ህዝቢ ሓቂ እንተዘይፈሊጡ ጽባሕ ንጎ ናበይ ከም ዝኸይድ ኣይፈልጥን እዩ። ስለዚ እንተ ፈንቅል፣ ፈንቅል፣ ኣሴ። ኣቤት። ሱቕ ንቕጽል። ምቕጻል ጥራሕ እዩ። ሰሚዕናዮ ኣለና፣ ሰማዕካ ኣለና። ንስኻ ቀጽል። ኦኬ። ኦኬ። ሕጂ እንድሕር ክስታይ ኣሎ፣ ኣነ ብኢንፎርሜሽን እዛረበካ ኣለኹ። ኢንፎርሜሽን ሓዚለ እዛረበካ ኣለኹ። ነቲ ቦታ ከዓኒ ከይደዮ ባዕለይ ስለ ዝረኣኽዎ እብለካ ኣለኹ እኳ። ስጋብ ጠስነ ጎቦ ዝደየብኩ ሰብ እየ። ካብዚ ኣሜሪካ ከይደስ ጠስነ ጎቦ ደይበ እየ። ጠስነ ማለት ኦልረዲ መለኽሰይቱ ኣትየ ኣለኹ። መለኽሰይቱ ኣብቲ ትሕቲ ኣላ። ተረዲኻ ኣለኻ? ስጋብ ኣብኡ እየ ከዓ ነይረ፣ ኣብኡ እየ ከዓ ወዲአዮ። ዋላ ካብዚ ምስ ከድኩ፣ ካብዚ ካብ ኣሜሪካ ምስ ከድኩ ኣዲስ ኣበባ ኣይነበርኩን ኣነ። ኣብ ድፋዕ ጥራሕ እየ ተለኪተ ጠጠው ኢለ። ድፋዕ ወይ ንካምፕ ገፀይ ኣብ ይሰርሕ ነይረ። ኣብዚ እየ ወዲኤ እንተን ግዜ መፅየ። ኩሉ ክሪኦ ስለ ዘለኒ። ብሓቂ እቲ መቃለሲ ባይታ ዝበሃል ዘሎ? ኖ፣ የለን። ወዲ ባሻይ፣ the same thing። ወዲ ባሻይ ንርእሱ ሃዲሙ እኮ እብለካ ኣለኹ። ሽዱሽተ ሰባት ኣብዛ መወዳእታ ተታሒዞም ከይዶም። ዝተታሕዙ መዓት ክነግረካ ኣለኹ። በዓል ሚካኤል ኣንቶኒ ወዲ ኩናማ፣ በዓል ሳልሕ ሑራይ፣ በዓል እድሪስ፣ መዓት መዓት እየ ክፅውዖም ተታሒዞም ከይዶም ዘለዉ። ብድፍድፉ ግን ነግረካ ኣለኹ። ዋላ ዓፋር ከይተረፉ 16 ሰባት ረኪሶም ይብለካ ኣለኹ። ምስኣቶም ገይሮም ኣኼባ፣ ምስኣቶም ናብ መጥቃዕቲ ኣትዮም። ሕጂ ንዓይ ከም ሰብ ግን እብለካ እብለካ ኣለኹ። ኣነ ወታደር እየ ነይረ። ተረዲኻ? ወታደር ብወታደሩ 25 እየ ነይረ። ኣባል ኢንተርናሽናል ወታደር እውን ዝሰልጠንኩ ሰብ እየ ክነግረካ። ኣባል ኢንተርናሽናል ወታደር ዝሰልጠንኩ ሰብ እየ። ሰው ኢለ ክስታይ ኣይኮንኩን። ዋላ ኣብታ ናይ 90 ግዜ ዝነበረትኒ ሲ፣ እቲ ሚሊታሪ ሲ ከመይ ከም ዝሰርሕ ሲ እፈልጦ እየ። ሰው ኢልካ ብዘይ ኣዛዚ፣ ብዘይ ናይ ሚሊታሪ፣ ብዘይ ሓኪም፣ ብዘይ ናይ ስለያ ትኣትወሉ መንገዲ ውግእ ንዓሽ ሽፍታ ጥራሕ እዩ። ከምኡ ጌርካ ከዓ እቶ ይትብሎን ኢኻ። መንግስቲ እንተዝኾነ ኣነ ኪድ እቶ ኣጥቅዓ ይብሎን እየ። ናብ ምንታይ ከጥቅዕ ዝኸይድ ዘሎ? እንታይ ክገብር ከጥቅዕ ዝኸይድ ዘሎ? ንመን እዩ ክቐትል ዝኸይድ ዘሎ? ከይድካ ናብቲ ቅድሚትካ ዘሎ ወታደር ምትኳስ ከ ለውጢ ብልክዕ ድዩ ከምፅእ? ብሓንቲ ጋንታ ክመፀካ ክእል ድዩ ለውጢ? ኣይመፅን እዩ። ክመፅእ ኣይክእልን እዩ። ክመፅእ ኣይክእልን እዩ። ሕጂ እዚ ዝብሎ ዘለኹ ሓሰ እንተኮይነ ግን ባዕለን ተን ውድባት ይምፃ እሞ ሽዑ ክንካታዕ፣ ኣነ ከዓ ንመን ሒዘ ከም ዝመፅእ ከርእየካ ኢለ እየ። ተወሳኺ ክንዛረብ እንድሕርና ኣነ ብዛ ኣሜሪካ ኣለኹ ምሽ፣ ክኸሱ ዝኽእሉ ሰባት ክፅውዓልካ ክእል እየ። ብሽም ውድባት ኣይኮንኩን ዝኸይድ ኣነ። እንታይ ይሰርሕ ኣሎ እዘን ውድባት ከዓ ክንርኢ ኣለና። እንታይ ይሰርሕ ኣለዋ እዘን ውድባት እውን ክንርኢ ኣለና። ስለዚ ብድፍረት ክትዛረቦ ጥራሕ እዩ ዘለካ። ብድፍረት ክትዛረቦ ኣለካ። ሓሶት ኣብዚ ውግእ እዚ ገሊፀንኦ ዘለዋ ልዕሊ 9 10 እኳ እየን ገሊፀንኦ ዘለዋ ኣብኡ ኣለካ። ሓሶት ይብለካ ኣለኹ። ዝተዓወተት የላን፣ ተኾብኪበን እየን ከይደን ንኤርትራ ይብለካ ኣለኹ። ተኾብኪቦም እዮም ከዓ ከይዶም። እዚ ሕጂ ንርእሱ ዘይብቑዕ ሃለዋት ኣብ ኢትዮጵያ ከም ዘሎ እዩ ዘርእየኒ ንዓይ። ብንጹር ኢትዮጵያ ነዚ ባይታ እዚ ብንጹር ኣይከፈተቶን ዘላ። ከም ዘይከፈተቶ ሕጂ ባዕሉ ጠቅላይ ሚኒስተር ኣምሊቕዎ ዘረባ። ፖሊሲና no war no peace እዩ። ፖሊሲ ማለት ከዓ ቀሊል ኣይኮነን። መንግስቲ ዘጽደቆ ማለት እዩ ፖሊሲ። መንግስቲ ፖሊሲ ዘጽደቆ እዩ ማለት እዩ። እንድሕር ንሓደ ሰብ ከም ውድብ ትቕበሎ ኮንካ፣ ንክልተ ሰብ ከም ውድብ ትቕበሎ ተኾንካ፣ ንኣርባዕተ ሰብ ከም ውድብ ትቕበሎ እንድሕር ኮንካ፣ እንታይ ፀወታ እዩ ክተካይድ? ንዓፋር በቲ ብዓፋር ጌርካያ፣ በዚ ንኩናማ ጌርካያ፣ በቲ ንሳሆ ጌርካያ፣ በቲ ንሳግም ጌርካያ፣ በቲ ግንባር ሃገራዊ ድሕነት ጌርካያ፣ በቲ ሰራዊት ሕድሪ ጌርካያ፣ በቲ ገለ ጌርካያ። የትን ግዜ እዚ ከምፅእ ሰላም ኢልካ ትሓስብ ንኤርትራ? ስምዓኒ፣ ንሶማል ዓቃቢ ሰላም ኮይነ ክብገስ ክደሊ እንከለኹ ሙሉእ መፅናዕቲ ነይሩና። ኣነ ንሶማል ካብቶም ንሶማል ተበገስኩ ኣነ ሓደ እየ ነይረ ኣብ 92። 92 ንሶማል ንክኣቱ ተበጊሰ ዝነበርኩ ሓደ ሰብ እየ። ብሙሉእ እቲ ናይ ሶማል ኩነታት ክሪኦ እንከለኹ ኤርትራ ትረአ ዘላ ሕጂ ንሳ እያ the same thing። መንግስቱ ሃይለማርያም ከምዚኣ ገይሩ ዕጢቕወን ነይሩ። ከምዚኣ ገይሩ ዕጢቕወን ነይሩ። ክወድቃ ክብላ እንከለዋ እዘን ንኣሽቱ ዕጡቓት ኣትየን ብትንትን ኣቢለንኣ ሃገር። ሓደ ዝተጠርነፈ መንግስቲ፣ ሓደ ዝተጠርነፈ ስራሕ ኢኻ ክሰርሕ ዘለካ እምበሪ፣ ኖ፣ ኣበየነን ውድባት እንዳበልካ ከመሻሓት እንዳዘርጋሕካዮ እንዳኸድካሲ፣ መንግስቲ የለን። ቃልሲ ብኢትዮጵያ ክነግረካ፣ ቃልሲ ዝበሃል የለን። ሓሶት እዩ፣ ሓሶት እዩ። እንተዝነብር ነይሩ ቃልሲ ኣብቲ ካምፒ ልዕሊ 100,000 ሰብ ኣሎ። ብውሕዱ 10,000 መወፀ ነይሩ ሓቀኛ ቃልሲ እንተዝምስረት። በቲ ማሕተም ዶ ይኮናን ክሽቅጣ ዝውዕላ ዘለዋ? ኣብ ኢትዮጵያ መራሒ ውድብ እንተኾንካ ሃብታም ኢኻ። በቃ ሃብታም ኢኻ። ናይዚ ኩሉ ጥፍኣት መንእሰይ ናብ ሱዳን ዝኸይድ ንስኻ ኢኻ ተሓታቲ እዩ። ንምንታይ? 100 ዶላር እንዳኸፈለ ኣቦ ወንበር እንተኾንካሲ ሓገዝ ኣየድልየካን እዩ ኣሕዋት፣ ካብ ደገ ሓገዝ ኣየድልየካን እዩ። ንምንታይ? ነቲ ዝወፅእ ሰብ 100 ዶላር ትወሃቦ። ካብ ካምፕ ክተውፅኦ እንድሕር ደሊኻ ሓንቲ 100 ዶላር ከፍል ማሕተም ተውፅኦ ንስኻ ትሃርም። ክቃለሱ ኢልካ ተውፅኦ። በተን ማሕተም ናይተን ውድባት እዩ ዝወፅእ። 10 ሰብ ኣብ መዓልቲ እንድሕር ኣውፂኡ ሓንቲ ማሕተም 1,000 ቅርሺ ኣላቶ እቲ መራሒ ውድብ በቲ ማሕተም። ብኣ ወፂኦም ከዓ ደላሎ ካብኡ ኣለዉ፣ ካብኡ ከዓ እቶም ደላሎ ከዓ ኣብቲ ካምፕ ተነዚሖም ኣለዉ። እቶም ደላሎ ምስኣቶም ርክብ ኣለዎም ምስቶም መራሕቲ ውድብ ተተሓሒዞም ይኸዱ። 10 ሰብ እንድሕር ኣውፂኣ ኣነ መራሒ ውድብ እንድሕር ኮይነ እተን ማሕተም እዚኣ ጥራሕ እየን ክሰርሓ። እዚኣ ጥራሕ እየን መራሕቲ ውድብ ዝሰርሓ ኣብ ኢትዮጵያ። ካልእ ንሰርሕ ኢና ዝብላ ኣነ እንድሕር ኣለ ይምፃ፣ ኣብዚ ዲቤት ክንገብር ንኽእል ኢና። ኩሉ ሽዑ ኣነ ሰነዳት ሒዘ ክቐርብ ይኽእል። ሰባት ዝወዓሉ እቲ ውግእ ዝነበሩ ከይተረፉ ሒዘ ክመፅእ። ሓንቲ ዝተሰርሐት ነገር ኣብ ኢትዮጵያ የላን። በቲ ናይቲ ውድብ ማሕተም ስማዕ፣ ኣብ ኣሜሪካ ጋዝ ስቴሽን ዘለዎ ክንዲቶም መራሕቲ ውድባት ኣታዊ የብሎምን። ብሊቭ ኦር ናት፣ ነዚኣ ሓቂ ክትፈልጥዋ ምእንታን ክነግረኩም ኢለ እየ። በርኬ ተን ማሕተም እየን ነቲ ህዝቢ ዘውፅኦ ዝውዕላ ካብቲ ካምፒ። ብዘይ ብኣይ ይወፁን እዮም ካብታ ካምፒ። ንሱዳን ክጠፍእ ተኮይኑ ሲ 100 ዶላር ከፊሉ የውፃ በታ ማሕተም። ናበይ? ናብተን ውድባት ወፅእ ኣለኹ ተባሂሉ ማለት እዩ። ሕጂ እዚ እቲ ኩነታት ዝረኣናዮ እንድሕር ኮይኑ ግን ኣነ ነይረ እየ እብለካ ኣለኹ። ካብቶም ፈጠርቲ እየ። ተወልደ ከሰተ በሃል ተረዲኻላ። ሕጂ እውን ደግመልካ ኣለኹ። መንገዲ ኪድ ዲቤት ክትገብር ተኾንካ ግን ብትኽክል ኣቐምጦ። ኣብዚ ነይረ፣ ኣብዚኣ ነይረ፣ ኣብዚኣ ነይረ፣ ሓሲኻ ኢኻ። እዚ ውድብ ከምዚ እዩ፣ እዚ ከዓ ከምዚ እዩ። ኣነ ምስአን ነይረ። ኣነ ህግደፍ ኣይኮንኩን። ህግደፍ ክጠፍእ ኣለዎ። ህግደፍ ከመይ ገይረ ክኸውን ኣነ ህግደፍ? ሕጂ ብኸምኡ ረኣይዋ። ዲቤት ክገብር እየ ዝብል ግን ኣም ሬዲ። ኣብዚኣ ነይረ ኢልካ ከዓ ኣቐምጥ። ኣነ ኣብ መደፍኤ ወይ AMDJ ኣብኣ እየ ነይረ። ብኣቦ ወንበርነት ናይ ሰሜን ኣሜሪካ ኮይነ ከዓኒ ይሰርሕ ነይረ እታ ውድብ። ኣብ መወዳእታ ግን ወሪደ ነቲ ቃልሲ ክሪኦ ኣለኒ ኢለ ከይደ ኣትየ ባዕለይ። ገዲፈ መፂእ ከዓ ቃልሲ የለን ኣብ ኢትዮጵያ። ካብ 20 ብረት ንላዕሊ ዝወሃበካ ብረት የለን። ንውሽጢ ኤርትራ ክተጥቅዕ እንድሕር ኮንካ ከዓኒ ንካርታን ሓበሬታን ናይ ኢትዮጵያ ከይሓበርካ ኣይትኣትውን ኢኻ። ኣይትኣትውን ኢኻ። ኦባማ፣ ፈንቅል፣ ሓንቲ ነገር ክሓተካ እግረ መንገድኻ። ንምንታይ ከምኡ ዓይነት ክሳራታት ኣጋጢሙ? ንምንታይ እዩ? ማለት ሲ ብውሕዱስ ካብ መጀመርታ ብመጽናዕቲ ዘይተላእከት ሓታ ትኸይድ እታ መጥቃዕቲ ድያ ክትሰርሕ ዋላ ገለ እንተ ኣሽሙ ተርግእ ድያ ፈጺማ ትመጽእ ትኸይድ ሲ ካብ መጀመርታ መጽናዕቲ ትገብር እያ ኖ ኣትሊስት ብድሓን ከይዳ ብድሓን ክትምለስ ገለ ነገር ሰሪሓ ክትምለስ ምናልባት እውን ክትከፍል ተኮይና እውን ኩሉ እቲ ዝኸደ ዘይኮነስ ገለ ካብ ኣባላታ ክትከፍል ሓደ ድዩ ክልተ ድዩ ሰለስተ ድዩ ምናልባት ከዓ ክጋዘ ድዩ ሕልፍ ሕልፍ ኢሉ ከዓ ኩላ ክትተብል ትኽእል እያ። ግን ኩለን ዘዝኸዳ ከይተመልሳ ብዝኸድኦ ዝተርፋ ዝነበራ ስለምንታይ እዩ? ኣነ እዚኣ ምናልባት ክተብለና እንተ ትኽእል። ካልእ ካብ እስራኤል ዝኸዱ እውን ኣለዉ እኮ እዮም። ካብ እስራኤል ዝኸዱ ሕጂ ኢትዮጵያ ክቃለሱ ኢሎም ከይዶም ብዙሓት እውን ካብኡ ናብ ኣውሮጳ ናብ ገለ ዝኣተዉ እውን ኣለዉ እዮም ተቃለስቲ። ከምኡ ኣብዚ ምሳና ንፈልጦ ኦባማ ኢልና ንፈልጦ ዝነበርና እውን ክቃለስ ኢሉ ንኢትዮጵያ ዝወረደ እውን ተኣሲሩ ኣሎ በሃል። እስኪ ብዛዕባ እዚ ኩሉ ኩነታት ኣፍልጦኻ እንታይ ይመስል? እስከ ግለጸልና። ኣነስ ኣብኡ ሓደ ሕጂ መጀመርታ ንኣብነት እየ ክዛረብ ድሓን። ሕጂ ኣነ እንድሕር ናይ ጸጥታ ሓላፊ ኮይነ ናይታ ውድብ ንውሽጢ ኤርትራ መጽናዕቲ ይገብር ማለት እዩ። መጽናዕቲ ክገብር እንከለኹ መጽናዕቲ እዩ፣ ስርሒት እዩ። ኣብ ውሽጢ ኤርትራ እዩ ክገብሮ እቲ ስርሒት። እዚ ጸጥታዊ ስርሒት እዚ ካባይ ንላዕሊ ክወፅእ የብሉን፣ ካባይ ክኸይድ የብሉን። ናይታ ውድብ ስለ ዝኾንኩ፣ ናይ ጸጥታ ሓላፊ ስለ ዝኾንኩ፣ እሞ ውሽጣዊ ስርሒት ሚሽን እዩ። ውሽጢ ኤርትራ ኣቲኻ ትገብሮ ሚሽን ዝተራቐቐ እዩ ብስለላዊ ዓይኒ። ክኸይድ እንከለኹ ኣብቲ ናይ መወዳእታ ግን ነቲ ካርታን ሓበሬታን ናይ ኢትዮጵያ ክሕብሮ ኣለኒ። በቃ ኩሉ በዚኣን በዚኣን ጌርና ክንኣትዋ ኢና፣ በዚኣ ጌርና መጥቃዕቲ ክንገብራ ኢና፣ እዚኣን እዚኣን እያ ከዓ እታ መዕለቢትና ኢለ ከዓ እዩ ክነግሮ ኣለኒ። እዚኣ ተዘይገይረያ ኣይኣቱን እየ። ክልተ ሓደ ዝሓዘለይ። ካልኣይ ለሰይ ንኣብነት ውድባት ንብለን ዘለና ከመይ ዓይነት ውድባት? ለሰይ እስኪ ንኣብነት እየ ከምፀልካ። ሕጂ እሰደልኤ ዝበሃል ውድብ ኣሎ። ሕጂ እዚ እሰደልኤ ዝበሃል ብመን ይምራሕ? ብዮሃንስ ኣስመላሽ ይምራሕ። እዚ ናይ ባይቶ ናይ ፈፃሚት ኣቦ ወንበር ዝነበረ ረእዮ። ሕጂ ሓደ ሽም ዮሃንስ ኣስመላሽ ኢልና ፀዊዕና ጠጠው ንብል። ኖ፣ ምስኡ መን ኣሎ? ናይ ወታደር ሓላፊ መን እዩ? ሳልሕ ቃሩራ እዩ ዝበሃል። እዚ ሳልሕ ቃሩራ ኣበይ ይነብር? ኣበይ ይነብር? ፖርት ሱዳን ይነብር። ኣብዛ ዝሓለፈ ጥራሕ ሓሙሽተ ግዜ ንኤርትራ ኣትዩ ኣሎ ብሱዳን ገይሩ። ብቐሊሉ ክትረኽቦ እንተደሊኻ ከማን ብቐሊሉ መረጋገፂ ክትሕዝ እንተደሊኻ ኢሚግሬሽን ናይ ሱዳን ንዛረብ። ሰዓት ዕለት ክንደይ ከም ዝኣተወ፣ ዕለት ክንደይ ከም ዝወፀተ ኣብኣ ኮፍ ኢለን ኣለዋኻ ክትሪኦ ምእንታን ኢለ። ካልኣይ ኣስጎዶም ሓጎስ ኣሎ ኣብዚ፣ ኣብዚ ኣሜሪካ ኣሎ፣ ኣብዚ ደንቨር ኣሎ። ሕጂ ረያ ኣነ ኣብ ኣሜሪካ ኣለኹ። ከሲሱ ከብቅዕ እዩ። ከሲሱ ከረኻኽበለይ ይኽእል እዩ። እዚ ሰብ እዚ ንርእሱ ምስኦም እዩ፣ ኣካሎም እዩ። ሰለስተ ኣለና ኣነ ሰለስተ ረሲት ሒዘ ኣለኹ ናቱ። ምሸተ ምሸት ከይዱ ኤምባሲ ኤርትራ ዘሽረፎ ናይ 1000 ቅርሺ ኣሎ፣ ናይ 1500 ኣሎ፣ ናይ 2500 ዶላር ኣሎ። ኣበይ ዝተሸረፈ? ኣብ ሂምቦል ኣስመራ ዝተሸረፈ ኣሎ። ሕጂ እንድሕር ሓቀኛ ኮይኑ ኣስጎዶም ኣብዚ ኣሜሪካ እዩ ዘለኹ ይኽሰስ። ተን ረሲት ግን ምሳይ ኣለዋ። እንድሕር ኣይኮነን ክኸውን ኮይኑ ማለት እዩ። እቲ ሪያሊቲ እየ ዝዛረብ ዘለኹ ረዮ። ሕጂ መዓት ከምኡ ዓይነት ፀገማት ኣሎ። ጥራሕ ንመን ንርኢ? ኣብ ርእሲ ጥራሕ ርኢና ኢና ጠጠው ንብል ዘለና። ኣብቲ ሓደ ዮሃንስ ኣስመላሽ ኢልካ ጠጠው ትብል ምሽ? ኣብቲ ሓደ ምስ ከድካ ኣድሓኖም ኢልካ ጠጠው ትብል። ኣብቲ ሓደ መን ኣሎ ብታሕቲ? ብታሕቲ መን እዮም? መን እዮም? እቲ መሪሕነት ክዝርግሑ ኣለዎም። መን እዩ? መን እዩ ሕጂ? መን እዩ ሰራዊት ሕድሪ? ወዲ ድቡስ ኢልካ ጠጠው ትብል። መን እዩ ብድሕሪኡ ዘሎ ናይ ሚሊታሪ? ኦል ዘ ወይ እንታይ ባክግራውንዱ? እዚታት ትፍትሽ እኮ እዩ። ኣብኡ ክትረኽቦ ኢኻ ሽዑ እቲ ውፅኢቱ። ብቐሊሉ ክትረኽቦ ትኽእል። ሕጂ እቲ ፀገም አሁን ከለኻ ኮመን ሰንስ ጥራሕ ውሰድ። ኣነ እዝን እዝን ዘይበልኩ ኮመን ሰንስ ውሰድ። ኣነ ንውሽጢ ኤርትራ ዝገብሮ ስርሒት ንሰሜን እዚ ናይ ጦር ካርታን ሓበሬታን እንድሕር ሓቢረዮ፣ ንምንታይ ደልዮ ኣሎ ካባይ ንሱ? ንምንታይ ደልዮ ኣሎ እዚ ስርሒት እዚ? ሚሽን እኳ እዩ። ንውሽጢ ኤርትራ ከይደ ንዘጥቅዖ እዚ ከመይ ጌርካ ኢኻ ክትሰርሖ ኣርእየኒ ብስእሊ ብካርታን ይብለኒ እዚ ንምንታይ ይደልዮ ኣሎ? እዚ ንርእሱ ሕሰቦ። ንምንታይ ደልዮ ኣሎ እቲ ናይ ሰሜን እዚ ናይ ኢትዮጵያ ናይ ሰሜን እዚ ንምንታይ ደልዮ ኣሎ? ነቲ ስርሒት ናተይ፣ ነቲ ናተይ መፅናዕቲ ንምንታይ ደልዮ ኣሎ? እንታይ ኣድልይዎ እዚ ኸንዕኡ? ሕጂ ብዙሕ ክንዛረብ ኢና እንድሕር ከምኡ ትንታነታት ኣቲና። ግን እንድሕር ንተኩሳ ኢሎም እታ ክርቢት፣ ኣነ ድልው እየ፣ ኣብዚ ድልው እየ። ሰለስተ ኣርባዕተ ሓሙሽተ ጠሎም ይኽእል እየ። ኣብቲ ውግእ ዝወዓሉ እውን ከምፀሎም ይኽእል እየ። ስጋብ ሬስኦም ዘይተቐብረ ሰባት ከም ዘለዉ እየ ዝፈልጥ ኣነ። ስለምንታይ ግን ኣነ እንድሕር ናይታ ውድብ ናይ ፀጥታ ሓላፊ ኮይነ፣ ውድብ ኮይነ ኣብ ውሽጢ ኤርትራ ከጥቅዕ እንዳፈተንኩ ከሎ፣ ነዚ ከምዚ ዓይነት መጥቃዕቲ ክገብሮ እሞ ቀዳማይ መራኸቢ ኣብዚ፣ ካልኣይ መራኸቢ ኣብዚ፣ እዚኣ እታ ታርጌተይ ኢለ ኩሉ ነገር እንታይ ኣድልይዎ ንዕኡ ዝሓተኒ ኣሎ? ፈቒዱለይ ኣሎ ምሽ ኣብቲ ቦታ ንክቃለስ ፈቒዱለይ ኣሎ። ዛትስ ኢት። ካብኡ ዝደልዮ ባይታን ናይ ብረት ሓገዝን ዲፕሎማስን ክሓተኒ ይኽእል እዩ። ቀፃልነቱ ስቕ ኢሉ ሓደ መንግስቲ ኣይዕጥቀካን እዩ። ኦፍ ኮርስ ረብሓታቱ ይደሊ እዩ። ኣብቲ ሚሽን ኣቲኻ፣ ኣብቲ ናይ ወታደራዊ ኣቲኻ ዳ እሞ ንሱ እንዲላ ዝመርሖ ዘሎ፣ ድሕሪ ነጊረ ንሱ እዩ ዝመርሖ ዘሎ። መን ይነግረለይ ኣሎ ንዓይ? ኣብዚ ክትርድኦ ዘለካ። ስለዚስ ፈንቅል ሓወይ፣ ሕጂ ከም እምነትካ ሓለፍቲ መንግስቲ ኢትዮጵያ ሚስጥር ናብቲ ናይ ስርዓት ኤርትራ የስልኹ ኣለዉ ድብል እምነት ድዩ ዘለካ? ጎተና ንሱ ሓደ እዛ ዝነገረካ ምሽ ነጊረካ ኣለኹ። ኦኬ ሞባይል ደሓን፣ ኦኬ ሞባይል፣ ኦኬ። ብውሽጢ ኤርትራ ከዓ ረኣዮም፣ እቶም ኣባት ኣርበኛን እቶም ናይ ጉንበት ሰባትን ከዓ እትው ክብሉ እንከለዉ ንኤርትራ ንኢትዮጵያ ስግር ክብሉ እንከለዉ ከዓ ከምኣ ልክዕ ተጋጥሞም፣ ከምኣ ልክዕ ተጋጥሞም። ንሳቶም እውን ልክዕ ከምቲ ንሕና ዘጋጥመና የጋጥሞም ኣሎ። ልክዕ ንሳቶም ከዓ ከይሓበሩ ስለ ዘይከዱ ዘለዉ። ስለዚ እቲ ደምሒት ከ ደኣ ከምኣ ዘይገብር፣ እቲ ደምሒት እንዲ ደኣ ዝበዝሐ፣ እቲ ደምሒት እንዲ ደኣ በዓል ዓቕሚ፣ እቲ ደምሒት እንዲ ደኣ ሰራዊት ደርዲሩ ዘሎ። እቲኣቶም እኮ የብሎምን፣ ሳምፕላት እዮም፣ ውሑዳት እዮም። እቲ ደምሒት ደኣ ከምኣ ዘይገብር ተረዳ። ንምንታይ ከ እቲ ደምሒት ዘየጥቅዕ ደኣ ንዓዱ ኣትዩ ኣብኣ ጠጠው ኢሉ ግን ከም ክሳይ እንዳገበርካ ይኽየደለይ ኣሎ። ሕጂ so many things እዩ ዘሎ፣ so many things ክንሪኦ እንድሕር ኮይና ማለት እየ። ሕጂ ኣይነበረን ክብለኒ እንድሕር ኮይኑ ዘይምፍላጥ ጥራሕ እዩ፣ ዘይምፍላጥ እብለካ ኣለኹ። ግን ዋላ ጊደይ ድኻ ሽምካ እተን ውድባት ብለን መፅየን ሓሲ እዩ ዝብል ዘረባ እንድሕር ኣምፅየን ግን ሽዑ ክንረአ ኢና ማለት እዩ። ሽዑ ንረአ። እንተዘየሎ ግን ኣብዚ ናይ ኢትዮጵያ ቦታ ኣጥቂዐ ተዓዊተ ዝብለኒ ሓሶት ብጀካ ናይ ሳሆ። ናይ ሳሆ ከዓኒ ይብለካ ኣለኹ። እቲ ሓንቲ ዝገበርዋ መጥቃዕቲ ኣነ እንዳ ሳሆ ገዛ እዩ ዝለዓለ እምነት ምስኦም እዩ ነይሩኒ። ዋላ ናይ መደፍእ እንተኾንኩሲ ዝለዓለ እምነት ምስ ሳሆ እዩ ነይሩኒ። ዋላ ኣብቲ ግንባር እውን ምስ እንዳ ሳሆ እየ ዝድቅስ ነይረ። ምስ እንዳ ሳሆ ምስኦም እየ ዝድቅስ ነይረ። ስጋብ ምስኦም እየ ከዓ ወዲአያ። ንምንታይ ኣብኦም ኣቲኻ ክትድቅስ ዝብለካ፣ ኣብኦም ዘለዎ ብረት ከቢብካ ክትድቅስ ይሕሸካ። ኣትሊስት ክማወቱን ክዋደቑን ኢሎም ዝተስኡ ቆልዑት እዮም ኩሎም። ዛስዋዮም ከዓኒ ዋላ ንዓይ ሓደጋታት ከጋጥመኒ እንከሎ ተዋዲቖም ሳላ ናይ ሳሆ እኮ እያ ወፂኣ ኣነ እምበር ካሊእ እኮ እዩ ተመዲቡኒ ነይሩ ንዓይ። ካሊእ ተመዲቡኒ ነይሩ። ስቕ ኢለ ኮንኩ ተኣሲረ እንደ ደኣ ናይ 5 መዓልቲ እኮ እየ ኣነ ኣብ ዓዲግራት ተኣሲረ። ግን ነዚ ኩሉ ዝጣበቁ ነበሩ ሳሆ እዮም። ሕጂ እቶም ናይ ሳሆ ክገብሩ ኢሎም ዝተላዓሉ መንእሰያት እዮም ነይሮም። ናይ ሳሆ ጥራሕ ከዓ ኣይኮነን ምትእኽኻቦም ነይሩ። ኣብቲ ጉባኤ ዝኾነ ይኹን ኤርትራዊ ዝብል ሓይሊ ክቃለስ ተይልና እንሆ መንገዲ ዝብል እዮም ኣቐሚጦምሉ። ንሕና ናይ ሳሆ ከይብተነና ተበቲንና ስለ ዘለና ኤርትራውያን ከም ኤርትራውያን እምበር ናይ ሳሆ ኣይኮነን ቃልስና፣ ቃልስና ምስ ኤርትራውያን እዩ ዝብል ነይሩ ናታቶም ብንፁር ከቐምጦ ምእንታን። ሕጂ እቲ ናይ ሳሆ ንሪኦ እዚ ቀሊል ሓይሊ ኣይኮነን ነይሩ። ክልተ ሙሉእ ሓይሊ እዩ ነይርዎ። ስለያታቱ ብልክዕ ዝተቐመጠ እዩ። ንሳቶም ግን እንታይ ገይሮም? ናይ 8 ሰዓት ዝነውሐ ንሶም እዮም ኣትዮሞ። ካልእ ኣብቲ ጫፍ እዩ ዝተሓዝ ነይሩ። ዝኣተወ እቲ ውድብ ከማ ነይሩ። ውርድ ክትብል ከለካ ኣብቲ ቦታ ናይ 8 ሰዓት ኣትዮም፣ ንውሽጢ ኣትዮም ነቲ ሓይሊ ስለያ ድምፂ እዮም። ንካርታን ሓበሬታን ግን ንናይ ሰሜን ጦር እዚ ከይሓበርዎ እዮም ኣትዮም። እዚኣ ከመይ ገይራ ንሳ ሳክሰስፉል ወፅያ? ምስ መፁ ከዓኒ ኣብ ልዕሊኡ ዝወረደ ዘረባ፣ ኣብ ልዕሎም ዝወረደ ዘረባ እዚ ዘይበሃል እዩ። እዚ ዘይበሃል ስጋብ ላይሰንስኩም ኣቐምጡልና ስጋብ ዝበሃሉ ንዓና ከይፍቀድኩም ከመይ ጌርኩም ኣቲኹም ተባሂሉ። ንሳቶም ግን ብጀካ ሓደ ሰብ ተሰዊእዎ እንተዘየሎ ግን ነታ ሓይሊ ብምልእታ፣ ብፍላይ ስለያ ዝነበረት ሓይሊ እያ፣ ሰብ ትቐትል ስለ ዝነበረት ኣብ ቦርደር፣ ነዚኣ ንብምልእታ ኣረማሲሶማ ምስ ሓለፍታ 24 ብረት፣ ሓንቲ ሬድዮ ዓባይ ንሳን ሒዞም መፂኦም። ሓንቲ ኣርቢጂን ሓንቲ ብሬንን ዘላተን። እዚኣ ሳክሰስፉል ወፂያ። That's it። ካልእ ግን ካልእ ሓሳቡ በሎ ብዓዲ ኋላ ኣትዩ ምስ ጋንቱ፣ ምስ ጋንታ ኣኸይዳ፣ ምስ ጋንታ ኣኸይዳ ተታሒዛ ብኡ ብጾሮና ኣትዩ ብኩዶ ወዳ ክልተ ሰብ ድዮም ገለ ተመሊሶም። እቲ ሓደ እዛ ኤውሮጳ ኣሎ። That's it። ብቁኒቶም ቁኒኖ ኣትዮም ያ። ሕጂ እዚ እቲ ሪያሊቲ እየ ዝብል ዘለኹ ኣነ። ኔርካ ኣይነበርካ ንዝብል ሕቶ ደሓን ንሱ ዘረባ ኮይኑ ክሓልፍ እዩ። እቲ ባዚ ዝበሎ እውን ዘረባ ኮይኑ እዩ ክሓልፍ ማለት እዩ። እቲ ዘይፈልጠኒ ሰብ ፈራሕ ዝብል ዘረባ ኣቐሚጡ ነው። Okay, thank you, ፈንቅል። Thank you. Thank you, thank you, ፈንቅል። ሰብ ኣለዎም መስርዕ። Thank you, ፈንቅል። ኦኬ፣ እዚ ትብሎ ዘለኻ ብሓቂ ዝረሓቐ እዩ፣ ቁኑዕ ኣይኮነን ዝብል ተልዩ ንፈንቅል ኦኬ፣ ክትምክትዎ ትኽእሉ ኢኹም ጋይስ፣ ትፈልጥዎ ተልይኩም። ኣንሳ ቁንጣሽ እያ ኢልካ ዘላ፣ ቁንጣሻ ካይትዛረብ። ዓቕሚ ኣለካ፣ ክእለት ኣለካ፣ ቻላንጅ ክገብር ትልካ ኣብዚ ንህላካ ፈንቅል ሚካ ትሒዝካ ተዛረቦ። ገሊኹም you just pinching behind the computer ንዝኾነ ሰብ ኢኹም ተጸልሙ። ጋሻ ተመጺኡ ተጸልሙ፣ ጥዑይ ተተዛሪቡ ተጸልሙ። ኩለኹም ሕሙማት ዝኾንኩም ፍጥረት ኢኹም። ወደ እዚኦም እዝኒ ይትግበረሎም። ኣነ እዞም ኣብዚኣ ዝጻረፉ ርኢኻ ድሕዝ የሎን። ኢቭን ሚክ ኣልዒሎም ኣይዛረቡን እዮም። ግን ኣብታ ትሕቲ ኮምፒውተር ኩላም ይዛረቡ። ውረድ ንስኻ፣ ባዚት ናባኻ፣ ባዚት ናባኻ። ኣነ ከምዚ ህዝቢ ጸላእኹ። እዚ ኮይኖም ብታሕቲ ኮይኖም ሰብ ይጸርፉ። ኖ፣ ኖ፣ ኣብዚኣ ጌጋ ኣለኻ፣ ብኸምዚኣ ከምዚኣ ጽቡቕ የለኻን፣ ኣነ ካባኻ ፍልጠት ኣለኒ ኢልካ ሰብ ቻለንጅ ትገብሮ፣ ትሰምዕ ድማ ናትካ። ስቕ ኢልካ ብታሕቲ ኮንካ ከም ዘለ